فوت قبنا ماي وحليب تحنا صرنا لبل يما صرنا لبل يقنا قلتي زينة وانت كليب تعزاندي ويل ررزق والمغرع داندي نعمل زينة ليها يجاندي تكليب تحساندي مغرح كيدو كاندي عادات كلهم فتك وروم ووردك كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قولي عوة جافرة اللي تبدا مرة والساررة كلهم قطاين تقري وبلاين تقري وبلاين تقري وبلاين دارين كارغا وينك الامورة لا نرقولي تنوكم نزولة لا لي ولا يجعل دعنا سورة فتنوي نزولة جارغد على سورة اللي ولو تقليد تحسان اللي ولو ما رح كيدك شان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان اللي ولو ما رح كيدك شان لي ولا حونا وبوارنا لي ولا منتو فناتنا لا لي ولا لنا لا لي ولا لي دليل برا برا قولي عوة جافرة اللي تبدا مرة والساررة كلهم قطاين تقري وبلاين تقري وبلاين تقري وبلاين سلام تخطاتلتنا الشانل كما تخونوا سناي كتكونوا ناي وترو تمنيتان بحقنانيو لومون كم وترو اقداسن وانا وانت حسوتات حزنا لكم قريبنا لنا سامو داتنا إذا مدام سانا كتصنحوا بخبرنا قدمكم لايك جيركم تاو نزي سرحنا تحجزوا دما كل زينا مسكنكم أهلو مارسي سفحي قهون بأرقام أبقداس مدرخ كوينو زقبر زلو تحسوتاتنا خنري أبكبابينا بزح من قصاصاتنا دبلوماسينا وتهدراوي ببزح من قدي استفر عليه ترقون كتبوت خلنا قراتنا نرزلنا مجمريا أبزي وانزي أحد نقر نصر كوين الله بزيك العالم أمريكا ماسكناتا كليعة نصر زخونا ملختي كتم محلالف جميرا الله أوروباويان نابي قصهم كم زخودو أغلم سيبوا مالو مجمريا بزا مجلسي أبزي غربا فايرال كوينة زلا فيديو خنجمر Everybody can be very clear. I've made this point repeatedly. I'll make it again. Under President Trump, it is our expectation that every nation on earth is going to act in their national interest. That's what nations are supposed to do. If the Prime Minister of Hungary does not act in the national interest of Hungary, he won't be Prime Minister for long. But who's going to act in the national interest of Hungary if their Prime Minister doesn't do it? If your government is not acting in your national interest, then who will? By the way, we feel the same way about America. كم تري وزلهم كابزن اللي على قلت زربا كل كلني وانت يزبل زلونا أمريكا منستر قدات وصعي ماركو روبيو أب مينيك سكيورتي كونسل حدا قداس زربا تزاريبو كابونا نابي كيدلو نابتن يمانا يكن في بوليتيكا أبي روبا زلوان كلت هجرات جيشلو سلوفاكيا زبهالون ناي سلوفاكيا برايم مينستر قصال نزي أوروبا حبرت زك أومو قصالي أبي علي دما قداتن ولا فتنا قتلتهم غيرهم لزنبوريت ذكرت خوينكم سلازي كابو دما نابي كيدلو سجيرو ناب فيكتور أوربان ناي ماني خاطبلو ناي هنغار خوين زبلو زلو يو إذا زربا زياقن صبو غيركم تردوا تايزو نردايا انتاي بلالو أبزبنا دونالد ترامب ناتنا مرداتا نفس وقف هاجر ناتا هاجر أو ربحة كتنقصاص كم زلو أيو هاجرات دما بمسرتون هاجر أو ربحة ينكسر حاز قبا لذي نفس وقف هاجر ناتو ربحة كسر حلو ناتو ربحة دما يقدم زلو أمريكا دونالد ترامب زغبرو زلو جرينلاند موساد ديو از حسب زلو ديو فنزويلا زخدو زلو دي نيران زخدو زلو دي اب افريكا زغبرو زلو دي اب كالا علامات زغبرو زلو هاجر أو ربحانا بزي قدس انتاي وقالو هاجر أو ربحانا كانوا حسينا ندل زلنا يلنيرو قالوا هاجر ما خومو غبرو يقولوا قبل كلو اساس ربازيا نيروباويان صرفيا نابن معناته جرمن هاجر أو ربحان تزقدسا نيرو كابراشاد مس زنبر حسور غاز ببومب جيرا تعصول لنا كانال بليونات كفيلا صرحته ببومب جيرا كفنجر كله سق كتب لا يقباني هاجر أو ربحاخا نفسه كف هاجر أو ربح زق قدم نيرو تزخون هاجر أو ربحاخا وطبعا كا اندستريات كا نموت خلو لنا أمريكا ربحيلكا سئل كاي تخيدنيها سلازم أوروبا كاب أوروبا عملوا فيكتور أوربان زتكو زلت كا دونالد ترامب زلت تحت تاريخهم نسو
እቱንኮ ካብ ራሻ ዝመጽ ነዳዲ ከይተዓጽውናነ ካብ ራሻ ነዳድን ጋዝን ክወስድ እየ ምክንያቱ ነዳዲ የብልናን ንሕና ኣብ ደገ ባሕሪ እውን ስለ ዘይብልና ካብ ካልእ ክመጸናይ ራሻ ድማ መሻርክትና ምስ ራሻ ባእሲን ደልና ዩክሬን ባዕላ ትፈልጥ ኢልዎም እዚ ከምኡ ክብል ከሎ ኣብ ዘበን ባይደን ብዙሕ ምፍርራህ ይመጽ ነይሩ ትራምፕ ካብ ዝመጽእ ግን ቀጻሊ ብጽቡቕ ኣብነት ዝገልጾ እንተሎ እዚ ምክንያቱ ንኤውሮጳ ሕብረት ክእዘዝ ዘይደሊ መራሒ ስለ ዝኾነ ስለዚ እንታይ ዝብል ዘሎ ብግልፂ ዶናልድ ትራምፕ ሓደክ ናይ ረብሑ ክገብር ኣለዎ ንኤውሮጳ ኣንጻር ረብሖም ንክኸዱ ንዓመታት ድሕሪ ምድፍኦም ኣብ መወዳእታ በቲ ትኸድዎ ዝነበርኩም ንላገጸልኩም ኣለና ይብልዎም ኣለዉ እዛ ዘረባ እዚኣ ናባና መልስ ነብላ ብልጽግና ኣብ ዝቐረባ ኣብዪ ኣሕመድ እንታይ ክብል ተሰሚዑ ነይሩ እስራኤል ንምንታይ ድሓን ቁርብት ለይ ከነተሓሓዛ ምዚታት ነገራት ከተተሓሓዞ ከለካ ትርጉም ዝህበካ ለመግለጽ እንዲመቸኝ እስራኤል የጎላን ተራራ ለምን ያዘች? እስራኤል የጎላን ተራራ ያዘችው ለናሽናል ሴኩሪቲ ለህልውናዬ ለኤግዚስተንሲ ችግር ያጋጥመኛል ብላ ስላመነች ነው። በባሌም ሆነ በቦሌ እንደተባለው ግን አይቀርም። For a nation like it እዚ ሓሳቢ ኣብ ኣፍሪካ ሕብረት ክኸይድ ከሎ ብሰላማዊ መንገዲ ይብል ኣብቲ ናቱ ፓርላማ ድማ ብሓይሊ ብፍትወት ኮይኑ ብሓይሊ ኣብ ደገ ባሕሪ ዘይተርፍ እዩ ምክንያቱ እስራኤል ስለምንታይ እያ ጎላን ሃይትስ ሒዛቶ ዘላ ብትክክል ንወራር ኣብነት ትጥቀመሉ እዩ እዚ መንግስቲ ኤርትራ ድማ ፅቡቅ ገይሮም ኣንቢቦም ሚኒስትሪ ሓበሬታ ሃገር ኤርትራ 2-3 ግዜ ነዛ ጎላን ሃይትስ ኣብነት ዝተጠቀመላ ፕራይም ሚኒስተር ኣብ ፓርላማ ኩናትን ወሪሩ ናይ ካልእ ሃገር መሬት ክሕዝ ዝደሊ ዝጥቀመላ ኣብነት እያ እዚኣ ስለዚ a clear indication ናይ ወራር ንሃገራዊ ድሕነተይ ኣብ ደገ ባሕሪ ዓሰብ ክወስድ ብቃላቱ ነጊሩ እዩ እቲ ኣብነት ደምፅኦ ድማ እስራኤል መሬት ናይ ሱርያ ብሓይሊ ጎቢጣ ሒዛ ናተይ ሃገራዊ ድሕነት ስለ ዘገድሰኒ ኢላ ሒዛቶ ኣላ ስለዚ እቲ ኣብነት ዝጥቀመሉ ዘሎ ናይ ካልእ ሃገር ወሪርካ ሒዝካ ንሃገራዊ ድሕነተይ ንክትብል ምክንያት ስለ ዝኸውን እዩ ስለዚ ከም ትሪእዎ ዘለኹም ዕላማ ናይዚ ሰብ እዚ ዘገርም ከምዚ ዓይነት ሓበሬታታት ከለዋ ኤርትራ ነዚ ሓበሬታት እዚ ናብ ትዊተር የስ ኣብ ሚድያ ንዓለም ምንጋር ፅቡቅ እዩ ግን ናብ ዝምልከቶም ኣካላት ብደብዳቤ መልክዕ ክበፅሕ እንተዝኽእል ነይሩ ከምቲ ንሱ ዝተፈላለየ ድራማታት ናተጠቀመ ኣንጻርና ዝጥቀመሉ ዘሎ ንሕና እውን ክንጥቀም ምኻልና ድሓን ንሱ በይኑ እዩ ኤርትራ ጥራይ ነቲ ገይም ናቱ ፅቡቅ ጌራ ኣንቢባቶ ኣላ ናይ ኤርትራ ገምጋም ክንሪኦ ከለና ድማ ወላ እውን ክፍትን ተደለየ ብሓይሊ ኮራርምቱ ክሰብርዎ ከም ዝኽእሉ ዓቕሞም ኣሚኖም እዮም ኤርትራ ዝኸዱ ዘለዉ ስለዚ ንመለስ ኣብታ ዘረባ In those instances in which our national interest and some other country's national interests are aligned, that is an opportunity for extraordinary partnership. And we have many, many areas where our national interests are aligned. Where they're not aligned and where we have some differences, that's where that alignment and the other issues, that's where this relationship, that's where these deep ties to one another are so important. Because that's where you can find accommodation. That's where you can hear each other out. That's where maybe you can work together on. ስለዚ እንታይ ዝብል ዘሎ ምናልባት ምዚያ ነቲ ዘረባ ኣብ ሚኒክ ሴኩሪቲ ካውንስል ዝበሎ ብዙሕ ሰብ ስለ ዘይተረድእዎ መብርሂ ዝህብ ዘሎ ኣብ ካልእ ዝቕፅል ዘሎ መደረታት ናቱ ብንጹር ንሱ ዝብል ዘሎ ምሳና ንሕና ቀዳምነት ናትና ሃገራዊ ረብሓና እንድዩ ንሃገራዊ ረብሓና ማንም ክንበልዕ ንኽእል ኢና ንማንም ሃገር ክንጎብጥ ንኽእል ኢና ምናልባት ገለገለ ሰባት ኣለዉ ኣብዚ እኮ ብዛዕባ ወራር ናይ ሃገራት ይዛረብ የለን ከመይ ጌርካ ከምኡ ትብል ይብል ኖ ብግልፂ ሃገር ምውራር ንሃገራዊ ረብሓና እንተኮይኑ ክንገብሮ ኢና ኢሉ እዩ ኣብዚያ ስምዕዋ ኣብ ስሎቫኪያ ዝተዛረበ didn't like what we did in Venezuela. A lot of countries didn't like what we did in Venezuela. That's okay. That was in our national interest. I'm sure there's something he'll do one day that we don't like and we'll say, hey, we didn't like you did this. So what? That doesn't mean we're not going to be friends, we're not going to be partners, we're not going to be able to cooperate with one another. Countries express their opinion all the time. We have very close allies that didn't like what we did in that regard. I can tell you what, it was successful. We're proud of it. It was necessary because the guy was a narco-terrorist. እንታይ ብላ ኣላ ብዝኻር ስምዕዋ እዚ ናይ ብሓቂ ዓለምና ኣብ ከመይ ዓይነት መድረኻት እያ ከም ዘላ ንምርዳእ ዝኣክል ኣብነት ድሕሪ ኣብነት ዝበኩም ዘለኹ መጀመርያ እንታይ ብላ ኣሎ ብዙሓት ሃገራት ወላ እውን መሻርክትና ኤውሮጳውያን ይኹን ካልኦት ኣሜሪካ ኣብ ቬኔዙዌላ ኒኮላ ማዱሮ ነቲ መራሒ ናይቲ ሃገር ጨው እያ ዝወሰደቶ ኣይፈተውዎን ኢሉ ርዱ እዩ ከይትፈትዎ ትኽእሉ ኢኹም ኢትስ ኦኬ እዚ ናትና ንዓና ዝምልከት ጉዳይ እዩ ስለዚ ኣብዛ ጉዳይ እዚኣ ምሳና የተሰማምዕኩም ግን ኣብ ካልእ ብሓደ ክንሰርሕ ንኽእል ኢና ከም ማሓዞትና ንስኻትኩም ንረብሓኹም ትገብርዎ ንሕና ዘይንፈትዎ ክህሉ ይኽእል እዩ ንኣብነት ኣብዚ ጠቕሶን እዩ ስዑድያ ንኢማራት ሃሪማ ወይ እውን ናይ ኢማራት ፅልዋ ካብ የመን ክትምንጥሎ ከላ ወይ እውን ንየመን ጠቕላላ ንኢማራት ካብ ሊብያ ዘቢጣ ከተውፃእ ከላ ክልትኤን ሃገራት ናብ ኣሜሪካ ጥርዓን ኣቕሪበን እየን ወይ እውን እዚ ሚኒስትሪ ጉዳያት ወፃኢ ናይ ኣሜሪካ ክልትኤን ደዊሉ እዩ እንተኾነ ያ سعودية أمريكا أي تسمع معاً عن موداتها ومنو
إمارات سعودية أنا يترددان بات أمريكا لما ناتا ربحا كلتين محازوتين سلازي إمارات أواتيا سعودية أواتيا نعم عريو سلازي ودايكم بعضكم فتحوا رينا لنا ناف كالنا غير كي نتنك قبروا زع عينو تملق تطرأي محلاليفو تصحفتناتو زوج أشعر مالت خالة زراربا هجرات بدمسلن خدا يخلاهم سلازي زنا عالم حق زبهال انترناشونال لو قال ما زبهال يلن مالتي نفسه كفنا ناتو تعبنا تنشتينا بالعين بريج سلازي عب كم زعين الزبن انت عينه تتحسس انت عينه كلتني زاد لك you have to be strong حيالك تكون لك there is no discussion حيل مالت دما هذا عينه حيل يبزي مجمري وتهدر حيل زاد لك مغنياتو باسيزي كساد حد كبيد كاب عين حد من قال مال سلو زغوني وتهدر حيل كل وكلو كابو جن زي فلد ما قطبا حيل قطباوي حرنتن كل وكلو قطبا حيل كل وكخلي جد تقطبانات كبال خدي تقاصر تقين كاون أجمالون بعلس أبكالو زمركوس قطبان تلك بقليلو بارالايز قبرو يقول يوم سلازي عبز نجارزي عبز كنتات الزخينا كنريو خلنا نصور زخنا ملقتي زم حلالف زلو زغا نبز ده لخا كترجمة خل نجارونه يكون it's a very clear information ويكا direction يعتبر أمريكا نرب حيز زبالة كله خجبري يعني أجز بالي اللي جنفريد بالي اللي أجز سنني قالوا دما ربحهم كنت قبرو تقول يوم أنصار ربح نفسه زي كونه يتزربه أبزياني صرت تقول أنصار ربحنا أنت غينكم بالعكان غلينا نحنا ندولي نجر أبت من قدنا تطوت هيك الخاون كنا عليه كاينا بزي قدس منيغا داغا محزانا ديغا مشارفتنا ديغا كالسنا ديغا يقد سنانيو كنا عليه كاينا نحنا زي نحنا قدامنا تبزي كونه قداي قلنا قدامنا تلو قدويت مالتيو وخالا زراربا أبو ورارك قبر ندحر قوينو تراي تانا كبحرنا أمريكا زقد سرب حدا قبل بلومبر كوينا أنخ قبر ون زكا عليهم زبلو زلو تزلص أقام جن بقمت على دمار أيوة إثيوبيا كتفرس غليا we don't care you ربحاناتهم كم تزي كوينا أبيك بنقر غلي خافست أنا مالتي زي بقمت على يتزربا أبي ورار غير نغيح بحر أقام تفتير وشجريو مخنياتو كيح بحري مسمرنا ينقد سلزخوني بقمت على أبي أنت تبنكيرو نا علم نقدي زي سارة خلولو من قد يبلون مخنياتو بارات كيلو زحلفنا مسمرنا ينقدنا علم يلا لذي بخلا زراربا تا أبي كم بلج أويون كم حيل زتك أم الله زلوا أويون كم تبوق عدل أبزو أنا زنا بلي زارب نعوياك عند حدا مهنياتو نصوص قبر زغل كوينات نبكي بعري نبزحات عبيت حالتات تسحب زغلي because they have interest أبو أبي يرتاقوا زقبر كوينات نبكي بعري زقبر كله كبر حقن كاب كربان زت مطيب أبي أحمد أنت تقاصي لقن نوحداتي زقدس نوحدات راي زقدس سلازي بزع عينون كراز خلي تكونتاتي زبحال زلو سلازي أما وداتا إزي حيال دليل تقبر حيل دما بعلو حقيو زبلو ناي علم أزر أرباتا زلو من البات أمريكا منتايا لو إزي نبور نقر دي كونا كنبال نخلينا حانت زربان لعبزلن كاني مبزحت السب زدلوك على حتى يابان حجيقن داركاز بس حسب تحرزو كونفرنس مستوى دي ناباتو قمتي له بزعبات رايك زارب جميرو زلو نا أمريكا رايك بكم This is going to be the most important حجة أبز مودتا معناها أمريكا علامات ناتا بنصور تنقروا لزالا جزء سلزلنا. Before the end of the Second World War, the West had been expanding. Its missionaries, its pilgrims, its soldiers, its explorers pouring out from its shores to cross oceans, settle new continents, build vast empires extending out across the globe. But in 1945, for the first time since the age of Columbus, it was contracting. Europe was in ruins. Half of it lived behind an iron curtain, and the rest looked like it would soon fall. بحفشة كسب كلا يكونات علم بفلا كاب كدام يكونات علم كسب كلا يكونات علم نزولو جزء عند حراوسي خايو أبت جزيتي معربا وعلم ناي نعلم زجاج أزنا برابي بكعيز بالزل بريتش إمباير فرنش إمباير هجرات أفريقيا دحر كلا يكونات علم ينات سنة رقيبا هجرات آسيا وببزحي سلازين تايز بالزلو كدامين كلا يكونات علم أوروبا حتحدهم استبالو على أمريكا ونزاتوتو إزي نتم عربا وعلم أب علم زنبر الناس أولادنا زود أنا ليو نبي حتى زحزن تاريخ أوفيس أميز بلو زلو نبعلو حدا لاتينا وكويزي أمريكا ونكوي كونن كاب كيبا تسديد دمس كوي حدا تايلو وسك صمبروني نبعل غالومي أب سلطان سلز مساقة ما لدي صغار بعل غام مجزات أوف كورس كابتون جزات تسعد سلز نبر بوي يخرعيس كاب سبين زي مسوس عليك كم زلو ويس نقربتي كيباويس ما بقول مثلا بحفشة هذا براون يوم زبلونعو هذا براون نتوم صعدوسي مجزات تصبغ سلز نبر كون أو تملوسي زبلون زلو زبنا مجزاتنا أوروبا زنبره
ነዚ ምዕራባዊ ሲቪላይዜሽን ኣብ ዝለዓለ ደረጃ ደብፅሖ ነይሩ ስለዚ ናብኡ ተመለሱ ናብኡ ንመለስ ኣንሕና አንቂድና ኣለና በይንና እውን ክንከዶ ንኽእል ኢና መሳና ክትከዱ ትደልይኹም ግን መርሓባ ይብሎም ኣሎ ስለዚ ነዚ ድማ ስታንዲንግ ኦቬሽን ሂቦሞ ፍርቂ ናይቲ ሆል ተንስዮ ኣታኪዒሉ እንታይ ኢሉ ሓደ ንዑ እቶም ሓፊሎም ዘጣቅዑቶም ብሎም እንቶም ፀዓዱን እቲ ናይ ቀደም ታሪኾም ስለ ዝነገሮምን ዝኽስሎ ዝኮርዑን እዮም እቶም ኮፍ ኢሎም ዝተረፉ ድማ ካብ ግሎባል ሳውስ ካብ ካልእ ዓለማት ዝመፁ እንታይ ዓይነት መስተንክሪ ዝዛረብ ዘሎ ኢሎም ካሶም ብኣንክሮ ሰሚዖም ነቲ ጉዳይ ይብላሉ ኣይደኖም ኣብኡ ነበርኩናነ እቲ ዘረባ ግን መግዛእቲ ክምለስ ኣለዎ ክንገዝእ ኣለና ነቲ ቀደም ንዓለምና ብመግዛእቲ ሒዝናዮ ዝነበርና ሎሚ ንኸስሮ ስለ ዘለና ክመልሶ ተበጊስና ኣለና እዩ ዝብሎም ዘሎ well we'll see the great western empires that entered into terminal decline accelerated by godless communist revolutions and by anti-colonial uprisings that would transform the world and drape the red hammer and sickle exactly እንታይ ዝብል ዘሎ ድሕሪ ካልኣይ ኩናት ዓለም እቲ መግዛእትታት ናይ ዓለም ናይ ኤውሮጳ ብቅፅበት ክወድቕ ተራእዩ ዝሕዝን ድማ እዩ ዝብል ዘሎ ኦ ማይ ጋድ ተገርም እኮ ኣብ 25 ንሰምዖ ዘለና መስተንክር እዮም ትሰምዑ ዘለኹም across vast swaths of the map in the years to come. Against that backdrop, then, as now, many came to believe that the West's age of dominance had come to an end, and that our future was destined to be a faint and feeble echo of our past. But together, our predecessors recognized that decline was a choice, and it was a choice they refused to make. This is what we did together once before. And this is what President Trump and the United States want to do again now. Together. ሕፅር ዝበለ ትሪእዎ ኣለኹም ኣቦታትና ቀደም ምውዳቕን ዘይምውዳቕን ምርጫ ስለ ዝኾነ ኣብ ሃገርና ኣብ ኤውሮጳ ማለት እዩ ዝደልይዎ ሃብቲ ክረኽብዎ ስለ ዘይከኣሉ እንታይ ገብሩ መሪፆም ኣብ ዓዶም ስለ ዝሰኣንዎ ሓፊሎም መራኽቦም ሒዞም ከይዶም ንህዝቢ ዓለም ጨፍጪፎም ቀቲሎም ሃብቶም ዘሪፎም ሰሪቆም ሃብታማት ኮይኖም ስለዚ እዚ ቅድሚ ሕጂ ኣቦታትና ዝፈፀምዎ ኣብ ዘበነ ዶናልድ ትራምፕ ኣሜሪካ ንዑ ንክትደግም ዓጢቓ ተበጊሳ ኣላ እዩ ዝብሎም ዘሎ ምሳና ክትከዱ እዩ ምርጫና በይንና ክንከዶ ንኽእል ኢና እቲ መንገዲ ድሮ ተበጊስና ኣለና ምሳና ክትከዱ ግን ምርጫና እዩ ምክንያቱ ንሕና ንስኻትኩምን ብሓደ ስልጣነ ዝተኣሳሰርና ስለ ዝኾንና እናበለ ናብ መግዛእቲ ደጊሞም ንኽብገሱ ኣብ ፅቡቅ ገይሩ ዕድመ የንፅፈሎም ኣሎ ማለት እዩ እዚ ይዕድሞም ኣሎ ኣብቲ ናቶም ኮንፈረንስ መፅኡ እዚ ብዙሓት ሰባት ዝዛረብሉ ዘለዉ እዩ መግዛእቲ ንኽመለስ ኣሜሪካ በቲ ዝለዓለ ዲፕሎማት ናታ ንኤውሮጳውያን ኣብቲ ዝዓበየ ኮንፈረንስ ናቶም ዕድመ ተቕርበሎም ኣላ ንሳቶም ድማ ተንስኦም ብጨብጨባ ተቐቢሎሞ ኦፍኮርስ ፍርቂ ኤውሮጳ ፈርሂሎ ምክንያቱ በናይ መንገዲ እዩ ዝደልዩ ዘሎ እንድሕር ኢልኩም ኣኽረርቲ ኣብ ፖለቲካ ክመፅሎም ኣኽረርቲ ፀዓዱ ስደተኛ ዘይግድሶም ሃብቲ ናትካ ድማ ብዝደለኻዮ ከድካ ክትወስዶ ኣለካ ስለምንታይ ግን ኣሜሪካ ኣብ ናይ ዓለምና ቁጠባ ቁፅሪ ሓደ ከላ ኣብ ከምዚ ዓይነት ምርጫን ውሳነን ትኸይድ ኣላ እንድሕር ኢልኩም well እቲ ሓቂ ኣሜሪካ ኣብ ብዙሕ ቦታ ትወድቕ ከም ዘላ ይርዳኣ ስለ ዘሎ እዩ why is that listen now ሓደ ብሓደ ክንሰምዕ ክንጀምር ኢና እንታይ ጋጥሞም ከም ዘሎ ኣበዮም ዝሰዓሩ ዘለዉ China has already won the AI race, and it didn't happen last year or even a decade ago. It happened because of decisions China made more than 30 years ago. Because here's the part most people get wrong. Winning the AI race isn't about who builds the fastest chips or the most powerful computers. It's about who builds a system that can consistently produce the one thing artificial intelligence needs more than anything else: talent. You see, for years, Washington believed that if it could choke off China's access so እንታይ እዮም ዝብሉ ዘለዉ መሲልኩም ኣብዚ ብሕፅር ዝበለ እዚ AI ሬስ ዝበሃል ውድድር ናይ AI ንዝመፅእ ዘሎ ዓለምና መን ይሓያል ክኸውን ነዚ AI ዝበሃል ዝመለኸ ጥራይ እዩ ዝበሃል ዘሎ ኣርቲፊሻል ኢንተሊጀንስ ስለዚ እሱ ድሕሪ ኮይኑ ነዚ ውድድር እዚ ድማ ቻይና ከም ትሓልፎ ወይ ቻይና ክትዕወተሉ ምዃና መብዛሕቲ ግዜ መን ይነግር ኣሎ ነቲ AI ዝመርሑ ዘሎ ኣሜሪካውያን ቀዳመይቲ ከም ኣብነት ዝጠቕስዋ ዘለዉ ድማ ገለገለ ኣሜሪካውያን እውን ኣንፃሩ ክዛረብ ሰሚዐ ኣለኹ ስለምንታይ ሓቂ ተዛሪብካ ዝብል እዩ እዚ እቲ ሓቂ Manufacture? If there's one thing they could do is manufacture. Don't forget that China has some of the best entrepreneurs in the world because they came from some of the best STEM schools in the world. They're the most hungry in the world. 996, as you know. This is a very... Producing the most AI engineers in the world. 996, so the audience knows, 9 in the morning to 9 at night, 6 days a week. That is their culture. We're up against a formidable, innovative, hungry, fast-moving, under-regulated. People don't realize that. ማለት እዚ ጄሰን ዝበሃል ናይ ኤንቪዲያ መስራትን ሲኢኦን እዩ ኣብቲ ናይ ኤአይ ብፍላይ ድማ ቺፕስ ኣንደርግራውንድ ቴክኖሎጂ ናቱ ብዓብዪ እውን ኣብቲ ኤአይ ዝበሃል ፕላትፎርምስ ቁፅሪ ሓደ ዝርቋሕ ሰብ እዚ
كلن زين اوبن اي اي ولا جراك ناي إلى ماسك بمولهم تشيبس نايزيهم تكنولوجي كابزيهم دوستو إذا نوع كيبهم يمتي باورز يقبروا زلوا سلازي أنت عايز بنزلوا چاينا مود أتزبرت أتمودادرتنا يا عبزو قدايزي of course أمريكا وصلوا زخون مورالهم كي تنكفيلي ما هنياتو أبزي اي اي زبهال كتعوات تخين كوطر حدا أنت عايز لك تالنت اي اي انجينير سيد لغة تالنت دما اتزبالس يونيفرسيتات نايزا عودزي أب چاينا يزركب እታ ቅድሚት ዝፀንሐት ቪድዮ ድማ ከምኡ ዝብለና ፀኒሑ ኣብዚ ውድድር እዚ ክትዕወቱ ኮይንካ ሓንጎል እዩ ዘድልየካ እቲ ሓንጎል ድማ ካብ ብሉፃት ዩኒቨርሲታት ኣብዛ ዓውዲ ስፔሻላይዝ ዝገበሩ እዮም ዝመፁ ወላ ብኣሜሪካ ሕጂ ነዚ ኤኣይ ዝመርሕዎ ዘሎ በዓል እዚ ቻይናውን በቀል እዩ ዘለዎ ዳርጋ መብዛሕትኦም ኣብዚ ኤኣይ ዝበሃል ዓውዲ ኣብ ኣሜሪካ እንተኸይድካ እቶም ኢንጂነራት ኤስያውያን እዮም ስለዚ እቲ ጉዳይ ኣብዚ ዓውዲ እዚ ንኽትዕወት ሓንጎል የድልየካ ቻይና ድማ ኣብ ዝሓለፈ 30 ዓመት መብዛሕትኡ ዩኒቨርሲታት ናታ ኣብ ኢንጂነሪንግ ኣብ ኣይቲ ኣብ ቴክኖሎጂ ዘተኮረ ጥራይ ካውን ያገራቶ ስለዚ ብዙሓት ኢንጂነራት ካብ ኣሜሪካ ብዕፅፍን ዕፅፍታት እንተፍሪ ስለ ዘላ ኣብ ልዕሊ እንታይ ይብላ ኣሎ ናይ ስራሕ ባህሊ ኣለዎ ካብ ሰዓት 9 ክሳብ ሰዓት 9 6 መዓልቲ ኣብ ሰሙን ክሰርሑ ዝኽእሉ እዮም ስለዚ ፅምዓት ናይ ዓወት ዘለዎም ንበይኒ ካልኣይ ኣንደር ሬጉሌትድ እቲ መንግስቲ ኮሚኒስት መንግስቲ እዮም ዝብልዎ ኣብ ቁጠባ ክኾን ከሎ ግን ናይ ቻይና እቲ ዝዓበየ ሓለፋታት ነቶም ካምፓኒታት ወይ ከዓ ኣይቆፃፀሮም ኢሉ ሕጊ ኣለዎ ኣብ ትሕቲ እቲ ሕጊ ድሌት ክትገብር ትኽእል ኣብ ኣሜሪካ ናይ ዴታ ናይ ከምዚ ፕራይቨሲ ዶ ከምዚ ዶ እናተባህለ ፈፂምካ ክሰርሕ ኣይትኽእልን ኢኻ ነቲ ስራሕ ዕንቅፋካ እቲ ህዝብን እቲ ሃገርን ይብል ኣብ ቻይና ግን እቲ መንግስቲ ዕላማ ናቱ ስለ ዝፈልጥ እቲ ህዝቢ ድማ በቲ ናይ መንግስቲ ትክክለኛ ዕላማ ክኸይ ስለ ዝመርፅ ንቻይና ክትወዳደራ ኣዝያ ከቢዳ ንኣብነት ገሊኦም ሕጂ ነዚ ኤስያዊ ስለ ዝኾነ ከምኡ ኢሉ ኤሪክ ሽሚት ሓደ ካብቶም ናይ ጉግል ዓበይቲ መራሕቲ ዝነበረ ስምዕዎ China and the United States were competing at the peer level in AI. They're really doing something more different than I thought. They're not pursuing crazy AGI strategies, partly because of the hardware limitations that you've put in place, but partly because the depth of their capital markets don't exist. They can't raise, based on a wing and a prayer, $100 million or MBA equivalent to build the data centers. They just can't do it. And so the result is they're very focused on taking AI and applying it to everything. And so the concern... ብዛዕባ ኤአይ ክንዛረብ ከለና ኣብ ኣሜሪካን ኣብ ቻይናን ተፈላለየ ተሓሳስባ እዩ ዘሎ ኢሉ ኣብ ኣሜሪካ እቲ ናይ ኤአይ ካምፓኒስ ዘይተዓደነ ገንዘብ ኢንቨስት ዝኾነለን ዘሎ ስለዚ መዓት ገንዘብ ረኺበን እየን ዝሰርሓ ዘለዋ ኣብ ቻይና ከምኡ ዓይነት ገንዘብ ስለ ዘይብሎም ናይ ምትዕፅፃፍ ዓቕምናቶም ዓብዩ ካልአይቲ እታ ዝዓበየት ውሳነ ቻይና ዝወሰነታ ኣንጻር ኣሜሪካ ንመጻኢ ናይ ኤአይ ድማ ቻይና ከም ትቆፃፀሮ ኣብዚ ስምዕዎ I have is that while we're pursuing AGI, which is incredibly interesting and we should talk about it, all of us will be affected by this, we better also be competing with the Chinese in day-to-day stuff. Right. Consumer apps, this is something you understand very well, Chamath. Consumer apps, robots and so forth and so on. I saw all the Shanghai robotics companies, and these guys are attempting to do in robots what they've successfully done with electric vehicles. Crazy valuations. So እንታይ ዝብል ዘሎ ኣብ ቻይና ዘሎ ካብታ ኣሜሪካ ፍልይ ዝብል ኣብ ኣሜሪካ እቲ ጀነራል ኢንቴሊጀንስ ወይ ከዓ ዝበለፀ ብልሒ ንክፈጥሩ እዮም ዝጓዓዩ ዘሎ እቶም ካምፓኒታት ነዚ ንክገብሩ ድማ ነቲ ናቶም ሞዴልስ እፅው እዩ ማንም ሰብ ኣክሰስ ክገብሮ ይክእልኒ ኣብ ቻይና ግን ብሙሉእ እቲ ናይ ኤአይ ሞዴልስ ዲፕሲክ ካልእ ይኹን ኦፕን ሶርስ እዩ ኩሉ ሰብ ክጥቀመሉ ይኽእል ብኻልእ ዘራርባ ክፉት ስለ ዝኾነ ኣፍሪቃውያን ንዑ እዮም ዝጥቀሙ ዘሎ ዓረብ ንዑ እዮም ዝጥቀሙ ዘሎ ላቲን ኣሜሪካ ንዑ ዝጥቀም ዘሎ ኤሮጳዊ ንዑ ዝጥቀም ዘሎ ስለዚ ንናይ ዓለምና ናይ ኤአይ መጻኢ ቀዳሞ ቻይናውያን ነቲ ዘሎ ቴክኖሎጂ ናብ ኢንዱስትሪ ናብ ንብረት ናብ ኣፕስ ናብ ቴክኖሎጂ እዮም ዝቕይርዎ ዘለዉ ካልኣይ ድማ ዓለምና ኦፕን ሶርስ ስለ ዝኾነላ ዘሎ ንእያ ትጥቀም ዘላ ፅባሕ ንጎ ድማ ዓለም ነቲ ዝምችኣ እያ ክትወስድ ትኽእል ብኡ ጌራ ድማ ንዓለም ዝያዳ ቁፅፅር ክህልዎም ዝኽእል ቻይናውያን እዮም ዝብል ዘሎ ነዚ ድማ ቤናይ ትሪዮ ኣብ ዝኾነ ይኹን ደረጃ ናይ ቴክኖሎጂ ሎሚ መን ዶሚኔት ዝገብሮ ዘሎ እንተር ኢልካ ነቲ ናይ ቻይና ካምፓኒታት እዩ ብሮቦትስ ከርእየኩም እየ ሓንቲ ኣብዚ ሕጂ ትወፅእ ዘላ ቪድዮ እያ እዚ ሮቦት እዚ ረእይዎ ኣብ ቻይና ዝመፀ እዩ እቲ ሮቦታት ካብቶም ዝበለፁ ካራቲስታ ንላዕሊ ክንቀሳቐስ ዝኽእል ማለት እዩ እዚ ሕጂ ትሬይንድ ዝኾነ እዩ እቲ ሞዴል ትሬይንድ ኮይኑ ዝኣክል ሓበሬታ ካብ ኤአይን ካብቲ መሽንን ሓዊስካ ኣብ ምንታይ ደረጃ በፂሑ ኣሎ እቲ ፍሌክሲቢሊቲ ሞቢሊቲ ናቱ እንተሪኢኹሞ ማለት እዩ ናም እዚ እኮ መድሓን ኣብ ቴክኖሎጂ ስለ ዝኾነ ክንደይናይ ኣብ ሮቦትስን ገለመለን ስሕራይ ከም ድሌቶም ክኾኑ ክእሉ እዮም ዝብል ሰብ ኣሎ የስ ኣብ ካልእ እውን ከምኡ እዩ ዘሎ ንኣብነት እንታይ ከርእየኩም እየ ምናልባት ነዚኣ ምስ ረኣና ገሌና ክንስንብድ እውን ንኽእል ንኸውን ግን እቲ ሓቂ እንተፈለጥናዮ ድማ ካብ ብሕጂ ኣገዳሲ ንዓና እዛ ፊልም እዚኣ ኣብ ሆሊውድ ከምዚ ዓይነት ፊልም ክትሰርሕ ብሎክባስተር ፊልም ክትሰርሕ ዓብይ ባጀት እዩ ዘድልየካ ኣኒሜሽን ናቱ ኣዝዩ ክቡር ስለ ዝኾነ እዚኣ ግን ብኤአይ ዝተሰርሐት ኣብ ቻይና እያ ሆሊውድ ድማ ቢግ ትራብል ዝፅበዮ ዘሎ እዩ ዝበሃል ዘሎ
look at this animation fully ከተማ fully technology ናይ ብሓቂ creativity visual aid ናይ ብሓቂ fully እዚ በAI ዝተሰርሐ እዩ ስለዚህ ከምዚ ዓይነት ፊልምታት ሎርድ ኦፍ ዘ ሪንግስ ዲ ወላ ማርቨል ካለ ዝብልዎ ስታር ዎርስ ዲ ገለመለ መዓት ኣኒሜሽን ዘሎ ኣዝዩ ክቡር ብዙሕ ቢልዮናት ገንዘብ ኢንቨስት ዝኾነሉ በAI ብውሕድ ባጀት ክሬቲቭ ዝኾነ ነገር ክትሰርሕ ትኽእል ስለዚህ እንታይ ማለት እዩ ኣብ መወዳእታ ቻይና ነቲ ቴክኖሎጂ ናታ ኣብ ግብሪ ከመይ ጌርካ ተተግብሮ ማንም ሰብ ድማ ንኽጥቀመሉ ዕድል ስለ ዝፈጥር ዘሎ እቲ ዳታ ጥራይ ዘድልየካ ነቲ ሶርስ ናቶም ነቲ ቴክኖሎጂ ናቶም ተጠቂምካ ዝኣክል ዳታ እንድሕሪካዮም ክትሰርሕ ትኽእል ኢኻ ኢና ንርኢ ዘለና ስለዚ እዚ ንሪኦ ዘለና ናይ ቴክኖሎጂካ ውድድር ንኣሜሪካ ዓብዪ ስክፍታ ፈጢሩላ ስለ ዘሎ እንታይ ክትገብር እያ ትፍትን ዳላ ብሓይሊ በቲ ብብቅዓት ክትቆፃፀሮ ንዘይከኣለት ብጉስጢ ክትቆፃፀሮ ክትፍትን እያ ስለዚ እዚ ኣዝዩ ኣገዳሲ እዩ ናይ መወዳእታ ኣብ ዞባና ንኣቱ ስለ ዘለና በዚ ጌርና ክንውድእ U.S. military is preparing for the possibility of sustained weeks-long operations against Iran if President Donald Trump orders an attack in what could become a far more serious conflict. ናብ ኢራን ክመፅእ ከለና ስቲል ዶናልድ ትራምፕ ንኢራን ክሓርም ከም ዝደሊ ዘሎ መደባት ናቱ ንዑ ይመስል እዮም ዝብሉ ዘለዉ ኣዛረባ ርሲ ድማ ኮይኑ ኣሎ ናይ እስራኤል ፕራይም ሚኒስተር ኣገዳሲ ዘረባ ተዛሪቡ ኣሎ This time, I will not hide from you that I express my skepticism of any deal with Iran because, frankly, Iran is reliable on one thing. They lie and they cheat. But it's very important not only for the security of Israel, but for the security of the world. The second is that there shall be no enrichment capability. And the ኣብዚ ኮንፈረንስ ናይ ኣብ እስራኤል ተኻየደ እንታይ ዝብል ዘሎ ጉዳይ ናይ ኢራን ብዙሕ ክትረም ዲ ኣይትረምን ኣይዛረብን እየ ምስ ዶናልድ ትራምፕ ተዘራረብኮ ብሓፈሻ ግን ቅድመ ኩነት ናይ ዝርርብ ምስኦም ዝግበር ዘሎ ዝኾነ ይኹን ናይ ኒኩለር ቴክኖሎጂ ክህልዎም የብሉን እስራኤል ኮነ ንዓለም ሓደጋ ስለ ዝኾነ ኩሉ ዓይነት ብቃት ናይ ኒኩለርም ጥጦ ክብል ኣሎ ባሊስቲክ ሚሳይል ናቶም ድማ ኣብ ዲስካሽን ስካትሎ ከፍሪ የብሎምን ሳልሳይ ድማ ምስ ኩሎም ካልኦት መሻርክቶም ዘለዎም ርክብ ድማ ክብትኻሎ እዚ ከም ቅድመ ኩነት እዩ ዝገብሮ ዘሎ ኢራን ነዚ እንተገይራ ነተንያሁ ተሓጒሱ ክኸይዲ ማለት ኣይኮነን ንዑ ምስ ገበረ ድሕሪ ዓመት ኩናት ክገብር እዩ ናይ ነተንያሁ ገይም ኣብዚ እዋን እዚ ንዝበፅሐ ህዝቢ ዓለም ክሊር እዩ ስለዚ ግዜ ክገዝ እዩ ንዓ ክዳኸማ እዩ ግዜ ክወስድ እዩ እገዳ ይሰርሕ ኣሎ ዕፅዋ ይሰርሕ ኣሎ ካልእ ይሰርሕ ኣሎ ግዜ ይሽምት ኣሎ ንሱ ድማ ኣፅዋር ይገዝእ ኣሎ ይሰርሕ ኣሎ የዳሉ ኣሎ ኩሉ ዝጎደሎ ይገብር ኣሎ ሽዑ መጥቃዕቲ ክመፅእ ከም ዝኽእል ፍሉጥ እዩ ስለዚ ኢራን ናይ ብሓቂ ጥንቃቐ ከድልያ እዩ ምክንያቱ እዚ ኩነታት ናበይ ከም ዝኸይድ ንሪኦ ኣለና ናይ ኢራን ኩነታት ናይ ኢራን ኣብ ዝተመሳቐለ ደረጃ በፂሕዎ ዘሎ ኣብ ዘለወሉ ግዜ እቲ ናይ ኢራን ጉዳይ ንእስራኤል ኣብ ከባቢና ንምስፍሕፋሕ እውን ከም ዕድል ትጥቀመሉ ከም ዘላ ክንርኢ ኢና This is not normal. Not this many diplomatic visits in 1 week. Not this many troop movements. Not this many accusations. All landing at the same time. February 8th. Ethiopia accuses Eritrea of military aggression. February 9th. Eritrea fires back, calling the accusation deplorable. February 10th. Reuters drops a bombshell. Allegations of a secret RSF training camp inside Ethiopia. February 11th, Saudi Arabia's foreign minister lands in Addis Ababa. February 12th, Egypt showcases troops training for Somalia deployment. Eritrea releases a strategic partnership letter with Sudan. All eyes on Addis Ababa. ከም ንሪኦ ዘለና ኣብ ቀርኒ ኣፍሪካ ዝካየድ ዘሎ ጉዳይ ንሰማዕዩ ደስ ደምም እዩ ኮይኑ ዘሎ ከምዚ ዓይነት ዲፕሎማስያዊ ቅድድም ወተሃደራዊ ምንቅስቃሳት ዳርጋ ናይ ሰላም ክኸውን ኣይክእልኒ ናይ ብዘይ ምክንያት እውን ክኸውን ኣይክእልኒ ወይ ንቐሊል ነገር እውን ክኸውን ኣይክእልኒ እዩ ምክንያቱ ካብ መዓልቲ ናብ መዓልቲ ሓድሽ ኩነታት ሓድሽ ክስተት ሓድሽ ኣካይዳ ኢና ንርኢ ዘለና ናበይ ገፁ እዩ እንድሕር ኢልና ብፍላይ ካብ ዕለት 8 ወርሒ 2 ናይ 2026 ዝጅምር ኩነታት ኢና ንርኢ ዘለና እዚ ኩነታት እዚ ብልፅግና ሰራዊት ናይ ኤርትራ ኣብ ውሽጢ ኣያትዩ ኣሎ ዝብል ክሲ ዝሰደደሉ እዋን እዩ ስለዚ ብኡ ይጅምር ናይ ኩናት ፃውዒት ስለ ዝኾነ እሱ ንባዕሉ ነፍሱ ዝኸኣለ ዘረባ እዩ ብኤርትራ ዝተዋህበ መልሲ ድማ ኣለዎ እሱ ቀፂሎም ኣብ ዕለት 9 ኤርትራ ሓሶትን ትርጉም ዘይብሉን ክሲ እዩ እዚ ነቲ ሕቡእ ኣጀንዳ ናትኩም ከተግህዱ ትብልዎ ዘለኹም ኢላ መልሲ ይባ ይብሎ ድሕሪኡ ዕለት 10 ድማ እዚ ትሪእዎ ዘሎም ብሮይተርስ ዝወፀ ዳዕመ ሰሪዕ ማዓስከርናቱ ብሕቡእ ብሶፊስቲኬትድ መንገዲ ንነዊሕ ስትራቴጂ ዝኣንፈተ መስርሕ ከም ዝተጋለፀ ሪኢና ኣለና እዚ ድማ ዲፕሎማስያዊ ነውፅ ፈጢሩ ምክንያቱ ናይ ስዑድያ ሚኒስትር ጉዳያት ወፃኢ ምምፃእ ጥራይ ዘይኮነ ብዙሓት ሃገራት ሰፊሕ ዝኾነ መልሲ
بميديا دما عبق ولا حتى كم زركب زقبري مهنياتو كونتات ناي السودان سنينا رينا كميلين كساقسالو بومنصر دما እዚ ሕጂ ዝግበር ዘሎ ስትራቴጂና ኢማራት ናበይ ከም ዝበፅሕን ኣሜሪካ ዝኣክል ድማ ተደጋጋሚ መልሲ ክትበሉላ በቶም ሰነተርስናታ ዝኣክል ማለት እዩ ብኤሮፓ እውን ይኹን መልሲ ዝወሃበ ዘሎ እዩ ቀፂልና ናይዚ ምስ ቀፀለ ናይ ስዑድያ ምምፃእ ከምኡ ድማ ናብ ኤርትራ ምኻድ ኣካል ናይዚ ጌርካ ክትሪኦ ትኽእል ኢኻ ምክንያቱ ድምር ናይቲ ኩሉ ዝካየድ ዘሎ ብሓደ ጌርካ ክትሪኦን ትኽእል ኢልካ ጎኑ ጎኑ ግብፂ ሓያል ዝኾኑ ወታደራዊ ኣቕምናታ ናብ ሶማልያ ትእትላ እዚ እቲ ሓደ ክፋል ጥራይ እዩ ኣብ ሶማልያ ዝግበር ዘሎ ቅድድም ወይ እውን ውድድር ናይዘን ዓበይቲ ሃገራት ድማ ክንርኢ ክንፍትን ኢና ማለት ግብፂ ሰራዊታ ሰዲዳ ማለት ሳክን ብንፅል ክትሪኦ ትኽእልኒ ኢኻ እዚ እውን ኤርትራ ምስ ሶማልያ ኤርትራ ምስ ሱዳን ዘለዋ ስትራቴጂካዊ ርክብ ዘጉልሕ ሓደ ኣገዳሲ ዘረባ ብምስ ኣምባሳደር ናይ ሱዳን እውን ዝተገበረ ኢንተርቪዋት ኣሎ ስለዚ ኤርትራን ሱዳንን ዘለዎን ምትእስሳር ንዓበየ ይኸይድ ኣሎ ምክንያቱ ብልፅግና ንዳዕመ ሰሪዕ ንምሕጋዝ ወታደራዊ ቤይ ዝገብር ኣሎ ኤርትራን ሱዳን ዘለዎ ሽርክናት ድማ ብዙሕ ይዝረበሉ ኣሎ ኣልቡርሃን ጥራሕ ናይ ሱዳን ኣብዘን ቀረባ መዓልታት ናብ ኤርትራ ከይዱ ከም ዝነበረ ኣይተገልፀን ግን ከምኡ ዝብል ሓበሬታ እውን ንርኢ ኣለኹ ስለዚ there is this fast moving ብቕልጡፍ ዝቀያየር ዘሎ ኩነታት ንርኢ ኣለና ናይ ስዑድያ ናብ ኤርትራ ናብ ኢትዮጵያን ዲፕሎማት ናታ ሰዲዳ እቲ መልእኽቲ ድማ ንፁር እዩ ነይሩ ናይ ቱርኪ መራሒ ናብ ኢትዮጵያን ናብ ኢማራትን ክኸይድ ይበሃል ነይሩ ኣጋጣሚ ኣብ መንጎ እቲ ኩነታት ተቐይሩ ኣሎ ስለምንታይ ተቐይሩ ኣሎ ከርእየኩም ክፍትን እየ ስለዚ እዚ ኣካይዳ ናይ ነገራት እናርኣናዮ እንድሕር ከድና ሓደ ኣገዳሲ ነገር ኣብ ከባቢና ይፍፀም ከም ዘሎ ልክዕ ከምዚ ናይ ቼስ ቅድድም ድማ ኢና ንሪኦ ዘለና ብቐሊሉ ክትሓልፎ ትኽእል ነገር እውን ኣይኮነን እዚ ኢትዮጵያ ናይ ኣፍ ደገ ባሕሪ ዝብል ኣጀንዳ ናታ ምስ ብዙሓት ካልኦት ኮይና ከተሳልጦ ትፍትን ከም ዘላ ብዙሓት ድማ እስራኤልን ቀንዲ ኢማራት ጎኑ ጎኑ ድማ እስራኤል ኮይኖም ብሓደ ናብ ኤርትራ ክግበር ዝኽእል ኩነታት ቀንዲ ኣጀንዳኦም ኮይኑ ክሰርሕዎ ዘጓይዎ ዘሎ ምክንያት እዩ እቲ ናይ ኣፍ ደገ ባሕሪ ዝብል ፕሮፓጋንዳ ስለ ዝሞተ ድማ ብዶብናን ልኡላውነትናን ተጣሒሱ ዝብል ክሲ ብምግባር ወራር ናብ ኤርትራ ክትገብረሉ ትኽእል መንገዲ ይበሃል ኣሎ ብዙሓት ተንተንቲ ድማ ብብዙሕ መንገዲ ይርእይዎ ኣለዉ ናይ ኤርትራ መልሲ ብሕፅር ዝበለ እንታይ ከም ዝመስል ኣብዚ ለንቀነ እውን ኣወል ኣጉሊሑ ኣውፅይዎ ኣሎ ብሓፈሻ ግን እዚ ኩሉ ንሪኦን ንሰምዖን ዘለና ኩነታት ክንርኢ ከለና መህደሚ ገለ ነገር ክሕባእ ዝድለ ነገር ከም ዘሎ ድማ ይርዳእካ of occupying Ethiopian territory and supporting armed groups inside Ethiopia. The statement demands ስለዚ ከም ንሪኦ ዘለና ወላ እኳ እቲ ብልፅግና ናይ ኩናት ሕልምናቱን ኣጀንዳናቱን እናሰፍሐ ኣብ ዝኸደሉ ዘሎ ክሓብኦ ዝደለየ ወይ እውን ብድሕሪ መጋረጃ ክገብሮ ዝደለየ ዕላማ እንተለዎ ግደ ሓቂ ግን ኩሉ ነገር ብንጹር ክትርድኦን ተፈቲንካ እዩ ዝበለፀ ምክንያቱ ንሳቶም ናብ ኤርትራ ኢንተርናሽናል ሃገር ንሃገር ክገብርዎ ስለ ዝደልዩ ዘለዉ እምበር እቲ ቀንዲ ድራማ ኣብ ውሽጢ ኢትዮጵያ እዩ ዘሎ let's focus there ተመልካቾቻችን ሰበር ዜና አለን። የአማራ ፋኖ ብሔራዊ ንቅናቄ በጎንደሩ የወንድማማቾች ድል የተገመደ ንቅናቄ ነው። በሸዋ በጎጃምና በወሎ ኔትወርክ በማጥፋት የጀመረው ያገዛዙ ጥቃት ሸዋ ላይ በአማራ ፋኖ ብሔራዊ ንቅናቄ ሸዋ ጠቅላይ ግዛት እዝና ባሳምነው እዝ ሰራዊት በቅንጅት በደቡብና ምዕራብ ወሎም በሚኒሊክ እዝ ብርቱ ተጋድሎ ተመክቷል። ጎንደር ላይ መሃል አርማጮንና ሁለቱን በለሳዎች ካለለው ማዕከላዊ የጎንደር ክፍል ከስማዳ እስከ ደብረ ታቦር ከደራ ሐሙሲት እስከ እብናት ከጋይንት እስከ አለምበር ድረስ በሸፈነው ደቡባዊ የጎንደር ክፍል የአማራ ፋኖ ብሔራዊ ንቅናቄ የበላይ ብሓፈሻ እንታይ ንኽንሰምዕ ኢለ ዝገብረኩም ዘለኹ ብልፅግና ኣብ ዓዱ ሕማቅ ኩናት ይገብር ከም ዘለዎን እቲ ሕማቅ ኩናት ድማ ከምቲ ንሱ ዝደልዮ ይኸደሉ ከም ዘየለን ዳርጋ ብማሕበረሰብ ዓለም ድማ ብተደጋጋሚ ዝዝረብ ኣርእሲ እንተሎ ንሱ እዩ እንታይ ዘርእየካ ዝኻ ተደጋጋሚ ብልፅግና ውድቀትን ስዕረትን የጋጥሞ ከም ዘሎን እቲ ዘጋጥሞ ዘሎ ስዕረት ንመህደሚ ድማ ብዙሕ ነገራት ይህንድስ ከም ዘሎ ኢና ንርኢ ዘለና ስለዚ ኣብ መወዳእታ እንታይ እቲ እዚ ኣጀንዳ እንድሕር ኢልካዮ እቲ ብልፅግና ናብ ኤርትራ ኩናት ንክገብር ወይ እውን ንሰሜን ኩናት ክገብር ድሌት ስለ ዘለዎ ወይ እውን ባህጊ ስለ ዘለዎ ጥራይ ኣይኮነን ዝግበር ዘሎ እንታይ ዳ መህደሚ እውን ይደሊ ስለ ዘሎ እቲ ናይ ውሽጣዊ ኩነታት ውድቀት ናቱ ولا حنت بعلم درجة وانت قبلنا تكبو سلزيكل انتي كجبري زلو بتدقاقامي نابير تراقص خلقبك خلالو كالاي اتي نابير ترا كوينات نخجبر زدلي امارات دما بفارنو تراي سعر سرعة عيزو كترفا يدلني سلزي ولا ونا بيتوبيا يسعر انتلو انتي كدلي زلوس بزخوني يقول من قدنا تكوينات امزيسكا ناب اير تراقصو كمزاتو كتقبرا كتكلالكا
that is the only thing ንዓታቶም ተሳክቦም ዝኽእል ነገር እንተለሱ እዩ ምክንያቱ እዚ ስርዓት እዚ ንሳቶም ዝደልይዎ ዘለዉ ናይ ዓሰብ ኣጀንዳ እዩ ዓሰብ ኣዝዩ ኣገዳሲ ጠመታ እያ ረኺባ ዘላ استراتيجيكا قد أسنت ناير ترى يكونس بفلة ولا بعصب أول سيد مس بروفيسور محمد حسن زكبر انترفيو انت سمعكم أبز غربة بزعبا عصب زلهم حلمي إسرائيل يكون إمارات يكون كارلت حالتاتون تكون بدحريهم زلوا كلاتهم فلو يقول حتى من بيرم لا زلوا نأتوزل لنا مدرخ دما نيبا حكي رسون زخونة ودرك كهذا الزغل أي بحر دما أزيا قد أسمى مسمر كوني مغنياتو عالمنا كابنا أوروبا فوكس ناب اسيا فوكس لتسجر زلا اتزبس حنبرتنا عالمنا اب اسيا يكفري كاب اسيا ناب اوروبا نا امريكا نما بغى بحري كسغاغر كخيد زخ سلازي ناي كاي بحر قوتصر مستزل الرسني باور حيلخا خطر تخوينكا صاطخ تقبر تخل تخوينكا نغي بحري كتقواصر كتكلالك ايرترا دما ازيا قداس بوتا اب مጨበጥ ቦታ ናይ ተغي بحري سفي زخونه افتق بحر حزا زلا سلازي نيرترا زتمته ابزيا قلخ قبرالن كبل كم نبور غير كا خطريوم أبن بينو كم زي كون زي قداي زي تايدا أبك موداغو زي ترفتو خينو حدا فيتو ني عسفتينا قال نجر كنقبر انت خالنا زبل أزر أربعة قام خاتوسد امبر أبي هجي نفانو نشانن كسر زي كاله أوش دما بزخون يكون حيلي كدكر زوعل زلو فلو يعود كمص يخلي ويون فلو ينجر كسر يخلي كتب لا تخلنيها تعلامه كنتايو موداغو زي ترفتو خينو قال نجر كيرو أو قال نجر حيزو انت قد يحيش كاب زبل قمقامنا نرزلنا ازو كل زربات هدما ابت كوينات اوشتو زلو زقاطمو زلو سعرات زغل احترايو لذي كم نري زلنا قال تزارا قال منشطات ابزو كم زحبرو زلو كساب كل تشحن ارا 540 opposing fighters and sizing weapons بزح اصوارات يمارخو خمزلون بزح وتعدرات نايبلصقنا يمارخو خمزلون ابزون انهلكم تستمارخه ولا تميدياتات ناي قبصون مفتوتهم رقيبا ما نزل سراويت زيديو نقرن افريقيا حقا صار يزبل زلا يحفرح نقبلو بزح نغرات بزعبهم كصحافينا نرزلنا كاب غزينا غزي دما تناي فانو مسفحفح نحيله نعبي تفلالي علاماتات نتقصصره ابنذا ورطات تبل اباب سراويتناتهم اتي كم زنبرن ابتك لاي انا زبحال كبابي بحر دار تري ولغم سلازي دبره تابور أبيت كتماتات ناي كل لمحرة إن أتو إن قربي متصهم زلون نحن نتجرجر از بعال هذا كابتي بلسقنا هذا عبي ريزورت سريهن نبلز جهر اللبوتايو لازم كم تري وزلهم فانو كم معلتنا معلتي حمام رأسي ناي بلسقنا إن خوني متصالو نزي حمام رأسي دما جلو تنزر كابو جتادين ولا جنفريدين عنا تتكمي كفراريز في التنزلو إذا كم زيلو نحلو خلو مستني عسب أجندة الله جيب كخا بخمي كراخل بلا يببتو أنت عليك يمين قطم يقربنو أبي وده تورنت يمتان عسبن في اللقاء يمتان وعسبن سيفلقن ليلا ليات عيشلال يميل بقطم ملك يقربن بوليتيكاوي ملكتم يسمانو سلازي نغروች ነገ ከነገ ወዲያ የጦርነት ዳመና ነው ኢትዮጵያ ላይ ያንዣበበውና ምን ይታያል ይሄንን ሊያስቀር የሚችልስ ተአምር አለ ወይ ዶክተር ሚልኬሳ دكتور ملكيسا مس أنكر ميديا أبز جبرو مس مساي أبز جبرو انترفيو انتهاي زبل إثيوبيا أب حدا جنيا مدرخ الله كلها توم يومكم زبلو seriously إثيوبيا أب حدا جنيا مدرخ كم زلاي زنقر أبي أحمد حسب كبل لك كم تا أبي إرترا حنتنا لبام زانتا كل جزء دقمة سسع كلب تبل بريزنت سياس كمان سسع كبل جليس وأنا كوا بناتي بس سسع كلب جيرب زوج زي جليس أيام نظام اللي تنايزيهم سسع كلب انتهاني رات ملقطع أبى أفوز سجى حيزقر له بتقع عليك حلف أبتقى علي قال كلبي سجى زحزة سلزراية نتابق على زلا توصيل وقت سجى كونه يلو زليلاتيو تابع في زنبرت كسير وايب بحال سلزي بلتسجنا دما عصب وإير تراخت متنا تا إثيوبيا زلاتو كخسر حمزغل ببزح من قدين الجرولو بزحات لبابات ينفتلو له باتجاي أبي أحمد كسعكندو عشاء يكونن انتهيدا زدوف حيل خمزلو تفلتيخا ففنج أكيد دبلو زلو تتفاخا مدفعكا يترفني ولا ناب عسب كي كتكون مسعركا يترفني زمسل زرباين نرجعنا ولا انا عسب تدي كيت كان بيرترن تدي ورير كاون كتسعريق كتقليقه سلازي كومو كاب كونه ادل كاري من البات نتعسب مسحسكا دراماتات كنفطر نخل زبلوو بدحر مغارجا زدفو حيلتات كم زلو مغنزاب كتغنزب تخل امبر كندزي حيلي أنصاركا أوشت هاجركا معلتها وكم زيرو ناس عركان الناو قايا كان كله كم يجير كها نبكال هاجر ورارك تجبر تخل كاب جزي ناب جزي
ዓቕምና ወታደራዊ ዓቕምናቱ ተመክሮናቱ ሕጂ ድማ ሓድነት ፈጢሩ ዘለዎ ብረት ሒዝዎ ዘሎ ነዚ ክትስዕር እንተዘይክኢልካ ኣብ ዓድኻ ፀብለልትነት ናይ ድሮን ኣለኒ ዶ ናይ ገለ እናበልካ ነዚ ትማል ዝተበገሰ ቃልሲ ክስዕር ተዘይክኢልካ ናይ 30 ናይ 60 ዓመት ተመክሮን ዘለዎ ሰውራ ናይ ኤርትራ መንግስቲ ኤርትራን ወትድርናዊ ፍልስፍና ናይ ኤርትራ ንክስዕሮ ግዳ ብናይ መንገዲ ኢኻ ክትክእል ስለዚ ከም ንሪኦ ዘለና እቶም ንዑ ዝዕጥቕዎ ዘለው ኩሉ እቲ ዝኽተልዎ ናይ ኣቋራጭ ኩናት እዩ ዳዕመ ሰሪዕ ጌርካ ብድሮን ጌርካ በገለ ጌርካ ገለ ቦታታት ትቋፀር ንሱዳን ሰራዊት ሱዳን ናይ ኩናት ተመክሮ የብሉን አሚን ሱዳን ሰራዊት ኣለዋ ይበሃል ነይሩ 2008 ናይ ዝክር ካብ ዳፈር ተበገሰ ካርቱም ኣትይዎም ኣብቱን ድርማ ምሶም ተዋጊኡ ነይሩ ሰራዊት ሱዳን ከም ሓደ ናይ ሃገር ዓብ ሰራዊት ጌርካ ክትዛረበሉ ትኽእል ኣይኮነን ምስ ሻዕብያ ከወዳድሮ ዝኽእል የለን ስለዚ ኢማራት ምናልባት ንዳዕመ ሰሪዕ ወይ ናብ ሊብያ ዝተበታተነ ገለ ጌራ ክትኮን ትኽእል እያ when it comes to calculation ናቶም ናብ ሻዕብያ ናብ ኤርትራ it's completely different story ዳርጋ መብዛሕትኦም ኣናሊሲስ ናይ ቀርኒ ኣፍሪካ they don't understand ትራይ ደይኮነ ሰራዊት ናይ ኤርትራ ኤርድዋን ትራይ ደይኮነ እዚ ብመልክዕ ናይቲ ዞባዮም ክዕቅንዎ ዝፍትኑ ሶማሊያ ዘሎ ሰራዊት ኬንያ ዘሎ ሰራዊት ኣብ ኢትዮጵያ ዘሎ ሰራዊት ኣብ ሱዳን ዘሎ ሰራዊት ብኡ ገይሮም እዮም ዝግምግሞ ናይ ኤርትራ but that's completely different ናይ ኤርትራ ሰራዊት ምስቲ ናይ ቀርኒ ኣፍሪካ ሰራዊት ዝወዳደር ኣይኮኑ ናይ ኤርትራ ሰራዊት ኩሉ ዓይነት ኣተሓሳስባናቱ ዝተፈለየ ሰራዊት እዩ ምክንያቱ በይናይ መንገዲ ኢኻ ተነፃፅሮም ብዘይ ደሞዝ ዝሰርሕ ሰራዊት እኳ እዩ ዘሎ ደሞዝ ዘይብሉ ደሞዝ ናቱ ሽማዊ ደሞዝ እዩ ንሃገረ ኢሉ ዝዋጋ እዩ ካልኣይ ኣብታ መሬቱ ኮፍ ኢሉ ዘሎ እዩ ንኩናት ድማ ኩናት ኩሉ ግዜ እንታይ ሽግር እዩ ኩናት ፅምኢ ኩናት ጥሜት ኩናት መከራታት ክትሰግር ኣብ ፀሓይ ክትከውን ኣብ ሕማቕ ቦታ ክትከውን ምኽኣል ማለት እዩ ነዚ ዝኽእሎ ኤርትራ ጥራይ እዚ ኣፃምን ክበድን ናይ ተሓዲ ዝፈልጥ ሰራዊት ናይ ኤርትራ ጥራይ ስለዚ ሰራዊት ኤርትራ ክትምክቶ ማለት ኣዝዩ ከቢድ እዩ በዚ መንገዲ ተሪኻዮ መብዛሕትኡ ኤርትራዊ ካብቲ ካብ ብልፅግና ክመፅእ ዝኽእል ኩናት ዘለዎ ስክፍታታት ድርት ዝበለ ሓንቲ ዘረባ ክበኩም እየ ድሕሪኡ ኣብቲ ናይ ዞባና ዝግበር ዘሎ ኩነታት ክንሰምዕ ስለ ዝኾና ምክንያቱ እታ ኳልኩሌሽን ናይ ብልፅግና እንታይ ክገብር ይፍትን ኣሎ እቶም መራሕቲ ናይ ፋኖ ድማ ብኸመይ የንብብዎ ኣሎ ምክንያቱ እቲ ሓይሊ ናብ ሰሜን ይእከብ ስለ ዘሎ ኣብ ገጅፍ ዓቕምናቱ ናብ ሰሜን የምፅእ ኣሎ ናብ ኤርትራ ገፁ ዝጥምት ዘሎ ቀንዲ ንትግራይ ዘተኮረ ዝመስል ዘሎ ኣሰላልፋናቱ እንታይ እቲ ዕላማ ንፋኖ ብኸመይ እዩ ዝርዮ ዘሎ ንዝብል ኣብዚ ሓደ መራሒ ናይ ፋኖ ዝሃባ ዘረባ ኣዝያ ኣገዳሲት ራይዋ ከፍቶ የመጣው ጥያቄ አብይ አህመድ የአማራ ፋኖ ብሔራዊ ንቅናቄ መመስረቱን ተከትሎ በእኛ የመረጃ ምንጮችም እንዳረጋገጥ ነው አንድ ነገር ማድረግ ተፈልጓል። ይሄ አንድነት ከምንም ጊዜውን በላይ ሊያጠፋው እንደሚችል አውቆታል። ለዚህም የተለያዩ ነገሮችን መፍጠር ነበረበት። አንድም በትግራይና በኤርትራ ላይ ጦርነት በመክፈት የፋኖን አቋም በህብረተሰቡ ዘንድ ምን አይነት እንደሚሆን ማየትና ማጋለጥም ይፈልጋል። ስለዚህ እነዚህ አካላት ላይ ጦርነት በሚከፈትበት ጊዜ ፋኖ ከማን ጋር ነው የሚሰለፈው? ምን አይነት አቋም ሊወስድ ይችላል? ይሄ በሀገር የመጣ ጉዳይ ነው። በሀገር ሲመጣ አንድ ላይ አብረን እንቆማለን የሚል ከወዲሁ ብልጽግና ዲጂታል ሰራዊት አማካኝነት እንዲህ አይነት አጀንዳ እዛ ሕቶ እዚኣ ኣዝያ ኣገዳሲት ሕቶ እያ እንታይ ዝብል ዘሎ ኣብይ ኣሕመድ ንህዝቢ ኣምሓራ ኣብ ጎኑ ንምግባር ዝገበሮ ነገር ኩሉ ኣይሰለጦን ዘሎ ኦኬ ኣይሰለጠቶን ስለዚ ሕጂ ናይ መወዳእታ ፈተነ ናቱ ናብዚ ናብ ትግራይ ሰራዊት ኣብ ዘንቀሳቅሰሉ ዘሎ እንታይ ክፍትን ከም ዝኽእል እታ ክፍትና ዝኽእል እንታይ እዮም ዝብሉ ዘሎ ህወሓት ኣብይ ኣሕመድ ብሃገር ደረጃ ክዋጋ ይሓስብ ኣሎ ምስ ኤርትራ ልኡላውነቱ ንክኽብር ምስ ኤርትራ ክዋጋ እዩ ስለዚ ናይ ልኡላውነት ናይ ሃገራዊ ረብሓ ኣብ ዝግበር ኩናት ፋኖ ኣብ ጎኒ መንግስቲ ኮይኑ ንፀላኢ ንጎረቤት ሃገር ንግብፅን ንኤርትራን ክሃርም ዶ ይኽእል ይኸውን ወይስ ተገምጢሉ ንፌደራል ይሃርም ይኸውን ባንዳ ምዃኑ ከፍልጥ ዶ ይኸውን ወይስ ሃገራዊ እዩ ዝብል ኳልኩሌሽን ነቲ ህዝቢ ኣምሓራ ኣብ ጎኒ ኣቢ ንምስላፍ ሓደ ኣገዳሲ ኳልኩሌሽን ናይ ብልፅግና ይካየድ ከም ዘሎን ፕሮፓጋንዳ ይካየድ ከም ዘሎን ወላ ናይ ድራማ እውን ክገብር ከም ዝኽእል ናብ ኤርትራ ገፁ ፈተና ምስ ገበረ ፋኖ እንታይ ይገብር ናበይ ከጥምት ዘለዎ ህዝቢ ኣምሓራ ንፋኖ ብኸመይ ክጥምቶ እዩ ድራማ ክፈጥር እዩ ዝፍትን ዘሎ ምክንያቱ እዚ ናይ ፅምዶ ኩናት እቲ ዝዓበየ ሓደጋ ንዓቢ ምዃኑ ከስማዓኩም ስለ ዝኾንኩ ሕጂ መልሲ ናይ ዝኣስረስ ስምዕዎ እንዳም ቅርጽ ተይዞለት በከፍተኛ ደረጃ እንዲደምቅና እንዲጎላ እየተደረገ ነው። እውነት አብይ አህመድ የማይቀር ጦርነት እየመጣ እንዳለ እየሰማን ነው። ወደ ሰሜንም ጦሩን እያጓጓዘ ነው። እንደሚሉትም ከሆነ ከጎንደር የምናስወጣው ለሰሜኑ ጦርነት ነው እያሉ ነው። ፋኖ
ጦርነት ቢገጥም ፋኖ አሰላለፉ ምን ሊሆን ይችላል? አመሰግናለሁ። መሳይ አንድ ማየት ይችላል፣ ማስተዋል ይችላል። እያንዳንዱን አርሶ አደር መኖሪያ ቤቱ ላይ እያለ የጨፈጨፈው ከመቀሌ የሚተኮስ መድፍ አይደለም፣ ከአስመራ የሚወነጨፍ ድሮን አይደለም። ይልቁንም በየጓሯችን፣ በየቤታችን፣ በየቀያችን፣ በአምልኮ ቦታ፣ በእርሻ ቦታ፣ በመንገድ ላይ፣ በገበያ ቦታ፣ በሌሎች ማህበራዊ ኢኮኖሚያዊ እንቅስቃሴዎች ላይ እያለ ህፃናትን፣ ወጣቶችን፣ ሴቶችን፣ አረጋውያንን ሳይለይ እየጨፈጨፈ ያለው زيادة عملتي ثانك يو زيهم فانو ناي بحكي نعبي حمام رأسه كون وهم زغولو بزي خاطر دا مالت مرحمة ناي فانو ويون وتهدر ناي فانو سألا يو زي فلت يكون أستوعي له زخيديو مغنياتو هو حت شعبيا معالتاوي بشموم كنا قدي فتنو اللي بلتقنا يلو نحنا قن فلوي سمينار كنا كايدا يدلينانيو ما تفعت تكوي شعب عم حرز ورزولو كابيد بقسلو درون مزيات تشفشف زلا كابيات مز اتبرز تكوسلو اتي اب حزب محرا اب حرشاتاتو اب بيتكريستياناتو مزاجيدو اب صرغياتاتو اب بيت مرتاتو اب هيوتو زوردو زلو قفعي كابيد مز زلا تحطو يلو ازدي نسبه محرا مني زغافعو زلا انا تقدسنا يلو كاب شا كاب مغلز تتكوس بومبي لنك ساب حجي ويون كاب اسمرا استبقس درون ابا محرا زهرمت يلان يلو سلاز الاينا حديو شدما ابي احمدن ناتو سرعتني سلاينا سلنفلت نحنا نسن نابي جزء دراما يقبر نابي إرترا دي خزمت ناب تقراي دي خزمت ناب عفار دي خيد ناب قال نحنا تارجتنا نتصوري سلاينا بلصقنايو دما 4 كيلو يزلو سلازي نحنا الامانه تكيرنا هنا نطمت بزي قدس نسن قمي غيركش كعنا دلو وي نو سلاينا ابي كم زلو يبلو أجنع تراينا خنو بلوم نخل أجنع نفانو كم زي عينت حبريتان بقعتنا نفانو دماي كلهم زي تسفاز بك معناته نسو دراما فتيرو نتي من قصاص نفانو دايفرت غيرو ناب إرترا ناب هو حد ناب قالو ديلو شطارا غيرو مهدم كتقاميز فتنزلو نساتون دما نو كم از باليلن تريتنا كالنا نابي غسكا كتحنقت دل خمزلها تردينا لو سلازي عين صدقانينا احنا our focus is you بلصقنان ابي احمدنيو كابو دما دحراي نبلنا نباخا غصنا يبلولو اذا عينته تحساسبا دما ينا ابي احمد حمام رئسي كوينو زصللون زعبدون زلو يزبح ناو ازي كمزيلونا قصلو خلو مخنياتو ناي بلصقنا زكايت زلو ناب تግራይ ዝግበር ዘሎ منقسقاسات كال مال كله حويسكا خطرو يخلغا ابي احمد انتاي يصبيلو بزا ناي جوار غيره ابتناي كالوت حيل تاتاب كبابينا زغبرو زلو منقسقاس كنركن فتنينا ውስጥ ተጨባጭ የኢትዮጵያ 2/3 የሚሆነው ህዝብና መሬት ስፋት ያለው አማራና ኦሮሚያ ክልል ውስጥ ነው። አማራና ኦሮሚያ ክልል ውስጥ ፕራክቲካሊ መወዳደር አትችልም። ማትችለው በኢህአዴግ ጊዜ ስለሚያፍንህ ነው ስለሚያስረው ነው አይደለም። ተቃዋሚ በማግናይ ስርዓት ውስጥ ያለ ተቃዋሚ ለመታፈን ለመታሰር ዝግጁ መሆን መቻል አለበት። ዝግጁም ነው። ነገር ግን አሁን ባለው ሁኔታ ትገደላለህ። የምትገደለው ደግሞ ማን እንደገደለህ አታውቅም። መንግስት ስቴትለስነስ ሎለስነስ አናርኪ ነው ያለው። ለምሳሌ የኛ ፓርቲ ኮፈሌ ላይ ይሁን ቤጊ ላይ እንታይ ዝብል ዘሎ ዘረባዚያ ጀዋር ጥራይ ዘይኮነ ብዙሓት ኢትዮጵያውያን ዝብልዋ ዘሎ ወይም ፕሮፌሰር መሐመድ ሓሰን እውን ፅቡቅ ገይሩ ዝተዛረበያ ኢትዮጵያ ኣብዚ እዋን እዚ ዳርጋ ወላ ምዕራባዊ ሚድያውን በፂሕዎ ዘሎ እዩ። እቶም ዝዓበዩ ህዝቢ ናይ ኢትዮጵያ ኣምሓራን ኦሮሞን እዮም ዝበሃሉ። ኣብ ህዝቢ ኦሮሞ ዘሎ ስቃይ ብዙሕ ግዜ ንሕና ኣቢ ኦሮሞ ስለ ዝኾነ ወይ እውን ኦሮሞየ ኢሉ ስለ ዝመፀ ናይ ኦሮሞማ ስርዓት ድማ የመሓድር ኣሎ ስለ ንብል ኦሮሞ ቤላ ዘሎ ጌርና ኢና ንሓስቦ ነው። ኣብ ኦሮሞ እቲ ዝዓበየ ሽግርን ዓዘቕትን እዩ ዘሎ ኣብዚ እዋን እዚ ብግምጣሉ ከምኡ እውን ምስኡ ተሓይስካ ህዝቢ መሓራት ዝበፅሕ ህዝቢ ድማ ኣብ ከቢድ ዝኾነ ኩናትን ዕግርግርን እዩ ዘሎ። ስለዚ እዞም ክልተ ዓበይቲ ንዓታቶም ከማን ክቋፀር እንተዘይክኢሉ ብልፅግና ትግራይ ድማ ብዓብዩ ከም ሃገር ከማን ክተገንፀል ኣብ ዝበሃለሉ ዘሎ ከም ሃገር ኮይኑ ምስ ኢትዮጵያ ከማን ክዘራረብ ከማን ብቅዓት ኣብ ዘይብሉ መራሕቲ ናቱ ጠቕላላ ንኣዲስ ኣበባ ዘይኮነስ ባንክታቶም ባንኪ ናይ መራሕቲ ናይ ህወሓት ብምልኦም ፍሪዝ ገይርዎ ኣሎ ኣብይ ኣሕመድ ኣሚን ኣብ ልዕሊ ትግራይ ኣውጅዎ ዘሎ ኩናት ስ ኣናዘር ሌቨል እቲ ዝገብሮ ዘሎ እንታይ ማለት እዩ? ትግራይ ተኸሲራያ ቼክ ኣውት ገይራያ ትግራይ ተኣልያያ ኣምሓራ ኦልሞስት ከይዳያ ዘላ ብናይ ቋንቋ ናይ ፕሮፌሰር መሐመድ ሓሰን ከባቢ 90% ወላ ወይ እውን 80% በሎ ናይ ኣምሓራ ኣባይ ይቋፀሮን እዩ። ስለዚ ኣምሓራ ዝበሃል እውን ተኣልዩ ዘሎ ዳርጋ የመሓድሮን እዩ ዘሎ። ኦሮሚያ ዓብ ክፋል ናቱ ኣብ ኢድ የለን
እቲ ሸነድ ባል ድማ ሕጂ ትንፋስ ስለ ዝረኸበ መመሊሱ እናተፀግዐ ይመፅኦ ከም ዘሎ እዩ ዝንገር ንህወሓት ንትግራይ ድማ ካብዚ ስእና ነዊሕ ገይሩ ከም ትሪእዎ ዘለኹም ናይ ባንኪ ዕፅዋ ካብ ፌብሩዋሪ ወርሒ 2/6/2026 ጀሚሩ ባንክታት ኣካውንቶም ዝተዓፀው ሰባት the list of individuals whose accounts were frozen ዝተዓፀወ ገንዘቦም ማለት እዩ መጀመርያ ዶክተር ደብረፅዮን ገብረ ሚካኤል ሰበይቱ ኣስካሊ ማለት እዮም ገብረ ኪዳን ከምኡ ድማ ዶክተር ወይዘሮ ፈትለወርቅ ገብረ እግዚአብሔር ዶክተር አብርሃም ተኸስተ ናይ ህወሓት መራሒ ማለት እዩ ዶክተር አንድ ሰላም በለማ ዶክተር ሰሎሞን ኪዳነ አቶ አማኑኤል አሰፋ አቶ ኪሮስ ሓጎስ ብርጌደር ጀነራል ፍስሐ በየነ ኩሎም ቤተሰቡ ብርጌደር ጀነራል መግቢ ሃይለ ህንፃ ወልደ ጊዮርጊስ ሜጀር ጀነራል ማለት ብርጌደር ጀነራል ማዓሾ በየነ ሜጀር ጀነራል ዮሐንስ ወልደ ጊዮርጊስ ኩሎም ቶም ወታደራዊ መራሕቲ ኮላይ ወላቲ ለንቀነ ተኣሲሩ ዝብሎ ዝነበሩ ጉዕሽ ገብረ ኩላቶም እዚኦም ሰባት ብሙሎም ኣካውንትናቶም ተዓፅዩ ዘሎ እዩ ስለዚ እዚ ኣዋጅ ናይ ኩናት እዩ ኣብ ውሽጢ ሃገር ከለኻ ኣካውንቶም ዓፂኻ ከተሳቂዮም ትመርፅ ኮይንካ ካብ ኩናት ወፃኢ ብካልእ ነገር ክትንትኖ ትኽእል ነገር እውን የለን ስለዚ what we are witnessing right now is big ሓደ ዓቢ ደረጃ ኩናት ኣብ ልዕሊ ትግራይ ኣብ ኣምሓራ ኩናት ኣብ ኦሮምያ ድማ ሓንቲ ፀብፃብ ሂበኩም ናብቲ ጉዳይ ትካቴ ስለዚ ብልፅግና ኣብ ከመይ ዝበለ ደረጃ ወዲቑ ከም ዘሎ ጥራይና ንርኢ ክንርኢ ንኽእል ኣብዚ ጉዳይ እዚ እዚ ከምዚ ኢሉ እናሃለዎ ከሎ ኩላቶም ንሳቶም እቲ ታርጌት ናቶም ሻዕብያ ኤርትራ ክስቶ ከምዚ ገበረ ከምዝኾነ ከምዝኣተወ ከምዝወፀ መዓልታዊ ክስናቶም ኢና ንሰምዕ ዘለና በት ኣት ኤንድ ኦፍ ደይ ኤርትራ ኣብዘይ ኣተወቶ ወይ እውን ኣብዘይ ወዓለቶ 10 ግዜ ስለ ዝኸሰስካያ ዝመፅእ ለውጥ ኣሎ ማለት ኣይኮነን በዚያ ጌርና ናብቲ ናይ ቀረን አፍሪካ ስግር ክንብል ኢና መከላከያ ወደ ሰሜን ኢትዮጵያ መውጣቱን ተከትለው የኦነግ ጦር በሽመልስ ሚሊሻ ላይ ጥቃት አድርሷል። በትናንትናው ዕለት በኦሮሚያ ክልል በአርሲ ዞን ዝዋይ ዱግዳ ወረዳ በኦሮሚያ ሚሊሻና በኦነግ ሰራዊት መካከል በደረሰ ግጭት ቢያንስ 18 የሚሊሻ አባላት መገደላቸው ተነግሯል። ይህ ጦርነት የተቀሰቀሰው በአካባቢው የነበረው መከላከያ ሰራዊት ከአካባቢው ለቀው ወደ ሰሜኑ የሀገሪቱ ክፍል ከተንቀሳቀሰ ከ4 ቀናት በኋላ መሆኑን ጀዋር መሐመድን ጨምሮ የተለያዩ የፖለቲካ ተንታኞች በማህበራዊ ገጽ አስፍረዋል። እዚ ኻ ሸነ እዩ ብልፅግና ንሰሜን ገጹ ሰራዊት ስለ ዘንቀሳቀሰ ንሸነ ትንፋስ ይብዎ ሸነ ድማ ዘድልዮ ምንቅስቃሳት ናገበረ ከተማታት ይቋፀር መመሊሱ እናሓየለ ይኸይድ ከም ዘሎ እዩ ዝንገር ዘሎ ብልፅግና ናይ ብሓቂ ኣብ ዲፕ ትራብል ኣትዩ ከም ዘሎን ምናልባት ነዚያ እውን ናብ ዓለም ዝለኸ ከነቃልሓይ ዝግባእ ይባላሉ እድሜ 16 ነው እድሜ 16 ነው ከመጣ ኦሮሚያ ነው ክፍለ ጦሬ 82 ከተያዙት ኮምቦልቻ ነው ትማራላችሁ ተብሎን ነው መጣ ትማራላችሁ ምናምን ተብሎን ነው መጣ ከዛ ወደ ውጊያ ገባን ስቀበን ነው ከም ትሪእዎ ዘለኹም ወደ 16 ዓመት እዚ ቻይልድ ሶልጀርስ ተትዕድመ ቆልዑ ኣብ ዕስክርና ኢትዩ ከም ዘሎ ብልፅግና ኢና ንርኢ ዘለና ኣሜን ንኢትዮጵያ መክሳስ ትርጉም ስለ ዘይብሉ ወይ እውን ዝሰምዕ ዓለም ስለ ዘየለ እምበር እዚ ሓደ ዓብ ገበን እዩ ግን ኣብ ኣምሓራ ዝገብሮ ዘሎ ህልቂት ብድሮናትን ገለን ዝገብር ዘሎ በዓል ጆርጅ ሜሎኒ መዓልታዊ እናመፁ ገንዘበም ሽፋን ክገብርሉ ካልኦት ሃገራት መመፅኦም ናይ ቢዝነስ ሽርክነት ክንገብር ኢና ብላብላ እናበሉ ክጀናጅንዎ ንርኢ ስለ ዘለና ንሱ ድማ መጋበርያ ስለዝኾነ ፐርፌክት መጋበርያ ስለዝኾነ ከምኡ ክረኽቡ ስለ ዘይክእሉ እቲ ኩነታት ካብ ግዜ ናብ ግዜ እናተቀያየረን እና ተሓላለኸን ዝኸይድ ኩነታት ኢና ንርኢ ዘለና again እዚ ቆልዓ ወይ እውን ዝትሪእዎ ዘለኹም ንእሽተይ ቆልዓ እዩ ዝመስል ዋላ ትርኢቱ ክትሪኦ ከለኻ ብዕድመ እኳ ንኩሉ ሰብ ክትፈርዳ ኣይትኽእልን ኢኻ ብዝበሎ ግን ገዝኡ ክትሪኦ ከለኻ 16 ከማን በዚሕዎ እየ ዝብላን ክሪኦ ከለኹ ብሓፈሻ ነዚኦም ኣስኪሩ እዩ ኣሽሓት ሚልዮናት ወታደራት ኣለንና በለ ዝጀሃር እዚ ብቱኽ ዝኾነ ነዳይ ክበሃል ከማን ካብዚ ከትብገስ እዚ ሰብ እዚ ብዙሕ ሓደጋ ክፈጥር ዝኽእል ምዃኑ ኢና ንርኢ ዘለና ናው እስከ ነቲ ኩነታት a little bit of shift ክንገብረሉ ለንቀነ ዲፕሎማሲ ሓደ ኩነታት ቀይሩሎ በዚያ እስከ ንጀምር Our final story. Let's shift focus to Turkey. The country's President Recep Tayyip Erdogan has postponed his planned visit to the United Arab Emirates. A message from his office mentioned a health issue concerning UAE President Mohammed bin Zayed. The post was later deleted, triggering questions over the sudden change in travel plans. A message on social media saying
ኣብዚ ቀረባ ኣብዚ ሰሙን እዚ ኣብዚ መዓልታት እዚ እውን መስለኒ ፕሬዚደንት ናይ ቱርኪ ናብ ኢማራት ከምኡ ድማ ናብ ኢትዮጵያ ክገይሽ ምዃኑ ተነጊሩ ነይሩ ኣብ ኢማራት ክገብሮ ዝደለየ ዝሓሰበ መገሻ ግን ተሰሪዙ ወይ እውን ንካልእ መዓልቲ ተቀያይሩ ኣሎ እቲ ምክንያት ድማ ብሰንኪ ሕማም ናይዚ መሐመድ ብን ዛይድ ምዃኑ እዩ ዝንገር ዘሎ ሕጂ መራሕቲ ከም ካልኦት ሰባት ስለ ዝኾኑ ክሓመኹሉ እዮም ገለ ንዝብል ግን እቲ ዘረባ ግን ቁሩብ ትለይ ብዙሕ ነገራት ማዕዝናት ትበለኻ ይወሃበሎ ምክንያቱ ኣብቲ መግለፂ ብወገን ቱርኪ ክንገር ከሎ ብሰንኪ ሕማም ናይ መሐመድ ብን ዛይድ ምዃኑ ክንገር ከሎ ብወገን ኢማራት ዝወፅእ ሓበሬታ ግን እቲ ርክብ ከም ዘይተፈፀመ ግን ዝኾነ ይኹን ናይ ሕማም ምልክት ወይ ናይ ሕማም ጉዳይ ከም ዘይጠቐሰ ኣብቲ ፅሑፍ ናቶም እዩ ዝነግር ስለዚ ሜይቢ there is misunderstanding ዘይምርድዳእ ስለ ዘሎ ክኸውን ይኽእል ይበሃል ኣሎ ብጉዳይ ናይ ጥዕና ናይዚ ሰብ እዚ ክዛረቡ ከለዉ ድማ ተፈራረቀ ሓበሬታ ኢና ንሰምዕ ዘለና ገለገሊኦም ዝብልዎ ዘሎ መንስማዕ ከነተሓዞ ምክንያቱ ብዙሕ ዘገድስ ኣይኮነን ግን ምስምዑ ኣገዳሲ እዩ Good morning. Breaking news. Mohammed bin Zayed has been admitted to the hospital in the UAE. There is very little information that is available as to why. But in Turkey, President Erdogan was supposed to be going to meet with MBZ. And that trip has now been, I don't know if it's been rescheduled or just canceled. He is here in Istanbul, where I am, is that MBZ is suffering from cancer and will not live long. I have no idea if that ሕጂ ኣብዚ ዘረባ ክንሰምዕ ከለና እንታይ እዮም ዝብሉ ዘለው ብሕፅር ዝበለ ሪመርስ ክኸውን ይኽእል ወይ እውን ዘረባታት ክኸውን ይኽእል ግን ጭብጥታት ካትብ እያ እንታይ ዝብል ዘሎ ኤምቢዚ እዚ መሐመድ ብን ዛይድ ኣልናህያን ናይ ኢማራት መራሒ ማለት እዩ ወይ እውን ኣዩኡ ጎይትኡ ንኣብይ ኣሕመድ ማለት እዩ ናይ ካንሰር ፀገም ከም ዘለዎ ስለዚ ምናልባት ሕክምና ስለዝኸደ ድዩ ከምኡ ኮይኑ ወይ እውን ካልእ ክትብል ትኽእል ኢኻ እንታይ ግን ትብል ሓንቲ ካብቲ ቁሩብ ትለይ ጨደጥታት ትጠቕሶ ንእሽተ እዩ መሐመድ ብን ዛይድ ዓብይ ይኮነን ግን ድሮ ንወዱ ወራሲ ናይቲ ሃገር ገይሩ ከም ፕሬዚደንት ሸይምዎ ኣሎ ሃብቲ ናይቲ ሃገር ብፍላይ እቲ ሶቨሬን ፋንድስ ድማ ዓብይ ክፋል ናይቲ ገንዘብ ብሽም ወዱ ትኻልድ ከም ዝኸውን ገይርዎ ኣሎ ኣብቲ ፖለቲካዊ ሲን ድማ ቀፃሊ ከምፅኦ ጀሚሩ ኣሎ ስለዚ ብሓቂ እቲ ፀገም ምውርራስ ናይቲ ስልጣን ስድሮ ክሰርሓሉ ጀሚሩ ከም ዘሎን ኣክቲቭሊ ናብቲ ፖለቲካዊ ሲን ኣምፅኡ ምስ ኣሜሪካ ናብ ኢትዮጵያ ናብ ቻይና ናብ ራሻ ናብ ኩሉ ቦታታት ይወስዶ ከም ዘሎን ድሮ ነቲ ስልጣን የለማምዶ ከም ዘሎን ድሮ ተራእዩ ዘሎ ሰብ ምዃኑ ድማ ኣብቲ ካፒታል ናይቲ ሃገር እውን ዓብ ቦታ ከም ዝሕዝ ገይርዎ ከም ዘሎ እዩ ዝንገር እዚ ሪመር ክኸውን ይኽእል እዩ እንድሕሪ ኮይኑ ዓብ ለውጢ ክህልዎ ይኽእል እዩ ምክንያቱ ኣብይ ኣሕመድ ዳ ምስ መን ክገድፎ እዩ ብርግፅ ምስቲ ካልእ ዘራኺብዎ ኣሎ መጋበርያ ኮይኑ ክቅፅል ከም ዝኽእል ተሓፂኡ ከም ዘሎ እዩ ኣብቲ ካልእ ክንሪኦ ከለና ድማ ናይ ጥዕና ፀገም ናይ መሐመድ ብን ዛይድ ዘርኢ ስእሊ ኣይረኣናን ምክንያቱ ከም ንሪኦ ዘለና ኣብ ቀረባ ምስ ናይ ኣሚር ናይ ቀጠር ተራኺቡ ከም ዝነበረን ምስ ግብፂ ተራኺቡ ከም ዝነበረን ስለዚ ኩነታት ናይ ጥዕንኡ ክትሪኦ ከለካ ድማ ፍሉይ ናይ ጥዕና ፀገም ከም ዘለዎ ዘርኢ ምልክት ኣይነበረን ዝብል ዘረባ ድማ ንሰምዕ at the end of the day እዚ ድራማ እውን ክኸውን ይኽእል ዘይምርድዳእ ክኸውን ይኽእል but one thing is for sure ኣብ ከባቢ ቀርኒ ኣፍሪቃ ዝካየድ ዘሎ ፖለቲካ ብዙሕ ማዕዝናት እናሓዘ ይኸይድ ኣሎ እዚ ነገራት እዚ ንሪኦ ዘለና ድማ ኩሉ ግዜ እቲ ሾው ኦፍ ሪያሊቲ እቲ ኩንነት ኣበይ ቦታ ኢና ንሪኦ ዘለና ናይዚ ኩሉ ዲፕሎማሲ ዝንቀሳቐስ ዘሎ ኣብ ሱዳን ኢና ንሪኦ what is happening ኣብ ሱዳን ንበል ኣብነት እዚ ኣብ ቀረባ ሰዓታት ወፂኡ ዘሎ ጉዳይ እዩ እዚ ትሪእዎ ዘለኹም ዝቃፀል ዘሎ ትሪእዎ ዘለኹም ሓደ ዓብይ ናይ ነዳድን ከምኡ ድማ ወታደራዊ ማዓስከራትን ወታደራዊ ንብረትን ዝነበሮ ኣብ ከተማ ኣልፋሸር ይመስለኒ ከም ዝተሃረመ ዝነግር እቲ ቪድዮ እውን ካብ ዳዕመ ሰሪዕ ዝወፀ ወታደራት ናቱ ዘውፅዎ ይበሃል ኣሎ እሱ ጥራይ ኣይኮነን ብዙሓት ወታደራት ናይ ዳዕመ ሰሪዕ ናብ ሰራዊት ሱዳን ብዝተፈላለየ መንገዲ ይሕወሱ ከም ዘለውን ኢዶም ሂቡ ከም ዘለውን እዩ ዝንገር ዘሎ ናው እዚ ኩነታት እዚ ነቲ ኣብ ባይታ ዘሎ መድረክ ይቀያይሮ ስለ ዘሎ ኢማራት ካልኩሌሽን ናታ ካብ ግዜ ናብ ግዜ ይቀያየር ኣሎ ከም ትሪእዎ ዘለኹም ነቲ ዳዕመ ሰሪዕ ዝሕግዝዎ ዝነበሩ ኤሌመንትስ ካብ ግዜ ናብ ግዜ ናብ ሰራዊት ናይ ሱዳን ይፅምበሩ ከም ዘለዉ ዘርኢ ኩነታት ንርኢ ኣለና ኣብ ኢትዮጵያ ንብልፅግና ንምሕፃር ወይ እውን ንዑ ኮንቴይን ንምግባር ዝግበር ዘሎ ኩነታት እውን ንሪኦ ኣለና ኣብ ጎኑ ነዚ ኣገዳሲ መድረክ ዘገልፀልካ ሓደ ካልእ ፍፃመ እውን ኣሎ ንሱ ድማ ሓደ ካብቲ መስመራት ናይቲ ሰፕላይ ቼን ዝበሃል
ነቲ ዳዕመ ሰርዕ ንከሕውዩ ዝግበር ዝነበረን ዝውሰድ ዝነበረ ስጉምትታት ካብ ግዜ ናብ ግዜ እናተሓፅረ ይመፅእ ከም ዘሎ ዘርኢ ኩነታቱን ከረየኩም እየ ወረዛት እዚ ሕጂ ቅድሚ ቁርብ ትለይ ወፂኡ ዝነበረ እዩ ኣብዚ ትርእይዎ ዘለኹም ድማ ኣገዳሲ እዩ I'm going to explain this to you እዚ ትርእይዎ ዘለኹም ሓላፊ ናይ ስለያ ናይ ግብፂ እዩ ሓላፊ ናይ ስለያ ናይ ግብፂ ናበያትዩ ናብ ቤንጋዚ ናብቲ ፊልድ ማርሻል ካሊድ ሓፍታር ዝበሃል ማለት እዩ እዚ ድማ ቀንዲ መጋበርያ ናይ ኢማራት ኮይኑ ብመንገዲ ኩፍራ ገይሩ ነቲ ዳዕመ ሰርዕ ነዳዲ ዝህቦ ኣፅዋር ዝእትወሉ ዝነበረ ንሱ እዩ ስለዚ ግብፂ መመሊሳ መሸንቆቋ ናታ ተኣስር ከም ዘላ ነቲ ድጋፍ ብሊብያ ገይሩ ዝኣቱ ዝነበረ ንምሕፃር ግብፂ ተልእኾ ተዋሂብዋ ምስ ትርኩ ኮይና ብሓደ ክልቲኦም መሸንቆቋ እናኣሰሩሉ ይኸዱ ኣለዉ ብመንገዲ ናይ ኢትዮጵያ ክኣቱ ንዝኽእል ድማ ንዓቢ ብኩሉ መንገዲ ሕፅረትን ፀቕጥን ይግበረሉ ከም ዘሎ ኢና ንርኢ ዘለና ስለዚ ከም ንሪኦ ዘለና እቲ ኩነታት ንኩናት ናይ ሱዳን ወይ እውን ነዚ ሕጂ ተፈጢሩ ዘሎ ሃጓፋት ካብኡ ንምውፃእ ንዳዕመ ሰሪዕ ከቢድ ዝኾነ ብድሆ ተፈጢሩሉ ከም ዘሎን ኢማራት ድማ እቲ እንኮ ተሪፍዋ ዘሎ ፈረስ እንኮ ተሪፍዋ ዘሎ መጋበርያ ብልፅግና ንኣብን እዮም ስለዚ ንኣቢ ክንዲ ምንታይ ስኩዝ ክትገብረ ትኽእል ሃገር ከይተፈንጀረት ወይ ከይፈረሰት ከላ ንግዜኡ ንገድፎ እዩ so it was a courtesy visit by a serious security message but a serious security message delivered at a sensitive time ስለዚ እዚ ሓደ ናይ ስለያ ናይ ግብፂ ናብቲ ቦታ ክኸይድ ከሎ እሞኻ ኣብ ቀረባ ግዜ ምስ ዑድያ ምስ ግብፂ ምስ ትርኪ ከምኡ ምስ ኢማራት ክራኸብ ድሕሪ ምፅናሕ ናብዚ ዝኸይድ ዘሎ ግብፂ ስለዚ ደጊመ ደጋጊመ ድማ ኣብ ጉዳይ ናይ ሱዳን ቀይሕ መስመር ከም ዘለዎምን ዝኾነ ይኹን ንመንግስቲ ሱዳንን ሰራዊት ሱዳንን ኣብ ምልክት ሕቶ ዝእቱ ምልሻ ይኹን ካልእ ተቐባልነት ከም ዘይብሉ ጉዳይ ናይ ሱዳን ድማ ቀጥታዊ ምትእስሳር ምስ ሃገራዊ ድሕነት ናይ ግብፂ ዝተኣሳሰር ኮይኑ ቀይሕ መስመር ምዃኑ ተዛሪባ ነይራ ስለዚ ነቲ ዳዕመ ሰሪዕ ንክዳኸም ትገብሮ ስጉምትታት ናይ ዲፕሎማሲ ይኹን ናይ ወታደራዊ ምንቅስቃሳት ከም ንቡር ጌርካ ትወስዶ The policy suggests that the developments in Benghazi are tied to broader regional dynamics, not just Libyan affairs. Egypt's involvement is portrayed as reaching into the deeper regional security architecture. ስለዚ ግብፂ ትገብሮ ዘላ ኩነታት ብቐሊሉ ክትርዶ ትኽእል ነገር እዩ ኣብዚ እዋን እዚ እቲ ኩነታት ኣብ ሱዳን ዘሎ ብወታደራዊ ሓይሊ ጥራይ ዘይኮነስ ነቲ መስመራት መሓውራት ናይቲ ዳዕመ ሰሪዕ እናበተኽከያ እንድሕር ከድካ ሰራዊት ሱዳን ዝኽተሎ ዘሎ ናይ ድሮናት መጥቃዕቲ ይኹን ናይ ጀትስ መጥቃዕቲ ካብ ቀፃሊ ወላ ነቲ ኤር ዲፈንስ ሲስተም ናይቲ ዳዕመ ሰሪዕ ይሃርምዎ ከም ዘሎ ብቪድዮ ኣሰኒዮም የውፅዎ ኣለዉ ስለዚ እቲ እንኮ ነቲ መሓውራት እናልመስክያ ትኸድካ ግብፂ ንስኺ ነቲ ናይ ሊብያ መስመር ሓዝዮ ኢላታ ኣላ ስዑድያ ጎረቤትኩም እዩ ምስ ትርኩ ኮይንኩም ነቲ ናይ ሊብያ መስመር ናይ ቤንጋዚ መስመር ነዚ ናይ ሓፍታር መስመር ሓዝዎ ንሕና ድማ ንኢትዮጵያ ንኤርትራን ንካልኦት ኣብኡ ዘለውን ክንሕዚና ፀቕጢ ክንገብር ናይ ሶማልያ ጉዳይ ክንሕዚና ዝበለት ትመስል ስዑድያ እቲ ምንቅስቃሳት ድማ በዚ መንገዲ ንሪኦ ኣለና ማለት እዩ ስዑድያ ካብ ሱዳን ወፃኢ እውን ምናልባት እዚኣ እሞ ክንሰምዓ ኣብ ዝለንቀነ ዝወፀት ሪፖርት እውን እያ ቀይሕ ባሕርን ቀርኒ ኣፍሪካን ዘሎ ምቅርማትን ክሳብ ዋዕላ ሕብረት ኣፍሪካ ዘሊቑ ብምእታው ንጉዳይ ኣህጉር ከም ዝፀልዎ ዝገልፅ ፀብጻብ ተዘርጊሑ ኣብዚ ምስሕሓብ ክልቲአን ዓበይቲ ሃገራት ዓረብ ድማ ብዙሓት መራሕቲ ኣፍሪቃ ወገን ካብ መሓዝ ይቁጠቡ ኣለዉ ክብል ሮይተርስ ገሊጹ እዚ ንሕንሕ እዚ ካብ የመን ዝጀመረ ኮይኑ ሕጂ ናብ ቀርኒ ኣፍሪካ ብፍላይ ድማ ናብቶም ኣብ ሶማልን ሱዳንን ዘለዉ ግጭታት ከምኡውን ኣብ መንጎ ኢትዮጵያን ኤርትራን ዘሎ ወጥሪ ተዘርጊሑ ከም ዘሎ እዩ እቲ ማዕከን ዜና ተዓዚቡ ሕብራት ዓረብ ኤምሬትስ ብወፍርታት ዲፕሎማስን ወተሃደራዊ ደገፍን ኣቢላ ኣብ ቀርና ኣፍሪካ ዓብይ ፅልዋ ክትሕደር ከላ ስዑድ ዓረብ ድማ ምስ ግብፂ ቱርክን ኳታርን ኪዳናት ጥምረት መስሪታ ኣብ ዞባታት ቀይሕ ባሕርን ቀርና ኣፍሪካን ዘለዋ ፅልዋ ክተበርትዕ ትጓየ ከም ዘላ እዩ ተገሊጹ ሓደ ላዕለዋይ ዲፕሎማሰኛን ሮይተርስ ከም ዝገለጾ ስዑድ ዓረብ ነቲ ኩነታት ብዝበለፀ ክትግንዘቦ ጀሚራ እያ ኣብ ቀይሕ ባሕር ዘለዋ ቁፅፅር ከይትስኖ ድማ ትሰግእ ኣላ ክብል ተዛሪቡ ኣብ ሃገራት ቀርና ኣፍሪካ ዘለዉ ግጭታት ምክንያት እቶም ግጭታት ውሽጣዊ ዞባዊ ረቑሓታት እኳ እንተኾኑ ኢደታውነት ሃገራት ወሽመጥ ዓረብ ግን ነቶም ዞባውያን ተዋሳእትን ወተሃደራውያን መራሕትን ወገን ክሕዙ የገድዶም ኣሎ ክብል እውን እቲ ዲፕሎማሰኛ ወሲኹ ገሊጹ Now, if we go back to again ኣብቲ ቻርት ተመሊስና ምስ ንርኢ እንታይ ኢና ንዕዘብ ንድሕሪ ኢልና እቲ ከባቢና እንታይ ይመስል ብዝተፈላለየ መንገዲ ክንሪኦ ኣለና ሕብረት ኣፍሪካ ብዘሕፍር መንገዲ ብዘይ ዝኾነ ይኹን ለውጢ ተወዲኡ ኣሎ ዝኾነ ይኹን ኣብ ጉዳይ ናይ ሱዳን ዘውፅኦ ነገር ኣይረኣናን ኣብ ጉዳይ ናይ ኤርትራን ኢትዮጵያን ዝግበር ዘሎ ውሽጣዊ ኩነታት ናይ ኢትዮጵያ እውን እንተኾነ ዝኾነ ንዑ ክፈትሕ ዝኽእል ዝኾነ ካልኩሌሽን ኣይረኣና ኣሉን ከምዚ ተወዲሉ ኣብ ዘሎ ሃገራት በቢ ዝመስለን በቢ ሽጣረን ንክኸዳ ወሲነን ከም ዘለዋ ጥራይና ንርኢ ዘለና እቲ በቢ መንገደን ከይደን ከፍርይኦ ዝኽእላ ኸ እንታይ ክኸውን ይኽእል ንዝብል መጀመርያ እዚ እንዲ እቲ ቻርት ናይተን ክልተ ሃገራት ኤርትራን
ኢትዮጵያን ሱዳንን የንተን ክልተ ሆት ስፖትስ ዘለዎ ወይ እውን ክልተ ውዕያት ቦታታት ዘለዋ ጉዳይ ናይ ሱዳን ካብ ግዜ ናብ ግዜ ተኣፋፊ እናኾነ ኣብ ዝኸደሉ ዘሎ ጉዳይ ናይ ብልፅግናን ኣብን ድማ ውሽጣዊ ኩነታቱ ኣብ ሓደገኛ ኩነታት ናሃለወ ሞር ናብ ኤርትራ ገፁ ክገብሮ ዝደሊ ዘሎ ፈተነታትን ህቀነታትን ንዕዘብ ኣለና ስለዚ እቶም ካልኦት ሃገራት ንክልቲኦም ነዚ ኩሉ ነገር ኣማኺሎም ክጥምቱ ከለዉ ሓደ ነገር ኣሎ መጀመርያ እዚያ መንስማዓያ እቲ ክርፍስ ናይዞም ሃገራት ካባና ወፃኢ እውን ብዙሕ እዩ ዘለዎ In Somaliland, Egypt is fortifying Sinai. And the 1979 peace that ended 4 wars, it's trembling. This is not about Gaza. This is not about Hamas. This is about ports, drones, stealth jets, and a coastline that could redraw the balance of power from the Mediterranean to the Gulf of Aden. ሕጂ እቲ ጉዳይ ክንሪዮ ከለና ኣፅቢብካ ደይኮንካ ኣክፊሕካ ኢኻ ክትሪዮ ዘለካ እንታይ እዩ ከዘርእየካ ዘሎ እቲ ጉዳይ በዚ ናይ ሶማሌላንድ ዝጀመረ እዩ እዚ ሕጂ ኣብ ዝለዓለ ረስኒ ከይዱ ዘሎ ሶማሌላንድ እስራኤል ኣፍልጦ ሂበያየ ብምባል ኣብኡ ድማ እንታይ ወታደራዊ ናይ ሴኪሪቲ ቤይስ ክትገብር ምዃና ምስቲ ኣብ ኢራን ትገብሮ ዘላ ምስቲ ምስ ሑቲ ትተፋነኖ ንዑ ተጠቒማ ድማ ከም ጉልባብ ዓቕምናታ ንምዝርጋሕ ኣብ ትፍትነሉ ዝነበረት ናይ ኢማራት ኣቐንዲ ሕብእቲ ኢድናቶም ዝነበረት ካብቲ ጉዳይ ትወፅእ ከም ዘላ ይርኢ ኣለዉ ስለዚ እስራኤል ኣክቲቭ ሮል ንክፃወቱ ክፍትኑ ምዃኖምን ንብልፅግና ድማ ኣጆኻ ዝብልዎ ዘለዎ ሓደ እስራኤል ምዃኖም ግልፂ እዩ ብግምጣሉ እቶም ናይ ኣሜሪካ ኩነታት ዘንብቡ ዘለዎ ዓረብ ድማ ቱርኪ በይኖም ከም ዘይክእልዋ ይፈልጥዮም ቱርኪ ግብፂ ስዑድያ ከምኡውን ቀጠር ሓዊስካ ኦርጋናይዝድ ዝኾነ መንገዲ ኣብ ሶማልያ ኣብ ሱዳን ኣብ ኤርትራ ብዙሕ ምንቅስቃሳት ይገብሩ ከም ዘለዉ ኢና ንርኢ ዘለና and this is going to create ምናልባት ንኤርትራ ዝወሓደ ሪስኪ ክኸውን ዝኽእል ብጀካቲ ብልፅግና ክገብሮ ዝኽእል ኩናት ገዲፍና ንግብፂ ንኤርትራ ዝወሓደ ሪስኪ ክኸውን ዝኽእል ነተን ካልኦት ሃገራት ግን ዓብ ብድሆ ከጋጥመን ከም ዝኽእል መገንዛብ የድላ ኣብዚ ምክንያቱ እዚኦም ዓበይቲ ሃገራት ንሓትሕዶም ክወዳደሩ ክፈጥርዎ ዝኽእሉ ፀቕጢ ነተን ሃገራት ንክፍንጀራ ክገብረን ስለ ዝኽእል Heavy iron in Zone C. Tanks, armored personnel carriers, and long-range artillery have moved into... ሕጂ እስራኤል ብተደጋጋሚ ወታደራዊ ዓቕሚ ናይ ግብፂ ይዓብሎ የስፋሕፍሓሎ እዚ ድማ ንዓይ ስጋት ፈጥረለ እዩ ዝብል ዘረባ ብዙሕ ግዜ ክትዛረብ ሰሚዕና ኣለና ብርግፅ እስራኤል ንቱርክ እውን ብዓይኒ ጥርጠራያ ትርያ ሕጂ ድማ ግብፂ ስዑድያ ምስ ግብፅን ምስ ቱርክን ትሰርሕ ምህላዋ ድማ ተወሳኺ ስጋት ይፈጥረለ እዩ ዝብል ኢና ንርኢ ዘለና ብርግፅ እዚኦም ሓይልታት ኣብ ንሓትሕዶም ዝገብርዎ ኩነታት ነቲ ከባቢ ዓብይ ሽግር ክፈጥረሉ ምዃኑ ትርኩ ድማ ክሳብ F-16 ነፈርቲ ናታ ናብ ሶማሊ እትያላ ከምኡ ንዚ ብዝትሪእዎ ፀናሕኩም ግብፂ ወታደራዊ ዓቕምናታ ክሳብ ዓበይቲ ጀታትን ገለን ዘለዎ እያ እትያ ዘላ ስለዚ ሶማልያ በቲ ሓደ ሓገዝ ትረክባላ ናይ ወታደራዊ ክንብል ንኽእል ናይ ክልተ ሃገር ሰሚዕና ነርና ምስ ስዑድያ ዘሎ ድማ ስምዑ Arabia signed a defense agreement amid rising tensions after Israel recognizes the breakaway region of Somaliland. The pact signals Riyadh's intent to assert its influence in the Horn of Africa, and the region becomes central to shifting alliances, military cooperation, and regional power. ስለዚ እዚ ናይ ኩነታት ናይ ሶማልያ ክንሪኦ ከለና ብስዑድያ እውን እንተኾነ ሓደ ዓብይ ናይ ዲፈንስ ኣላያንስ ይግበር ኣሎ እዚ ናይ ስዑድያ ግን ብፍሉይ ኣብቲ ሰሜን ኖርዝ ኢስት ዝብልዎ ቦታ ዳርጋ እቲ ሶማሊላንድ ክቋፀሮ ዝደሊ ዝነበረ ቦታ ስለ ዝመስል ፍልይ ዝበለ ይክኸውን ቀርኒ ኣፍሪካ ድማ ኣጋይን ብፍላይ ሶማልያ ዓበይቲ ሃገራት ክወዳደርሉ ዝኽእሉን ክበኣስሉ ዝኽእሉን ቦታ ኮይኑሎ ግብፂ ስዑድያ ቱርኪ ብመንግስቲ ሶማልያ ተፈቒድሎም እቲ ሶማሊላንድ ዝበሃል ድማ ንኢማራትን ንእስራኤልን እትይሎ ስለዚ ብሓንቲ ሃገር ኣዝዮም ተተፈነንቲ ሓይልታት ቀጠር ካሎ ቀጠር እውን ናይ ዲፈንስ ዲል ቅድሚ ስዑድያ እውን ዝፈረመ ቀጠር እዩ ነይሩ ስለዚ ኣብዚ ከባቢና ዝግበር ዘሎ ኩነታት ንዓና ብኸመይ ክፀልወና እዩ እንታይ ክፈጥረልና እዩ ምዕዛብ ዘድልየ እዩ ኣብይ ኣሕመድ ኣብ ጉዳይ ናይ ሶማሊላንድ እውን ዘረባ ጀሚሩሎ ይበሃል ኣሎ ንሶማሊላንድ ኣፍልጦ ክባ ከም ዝኽእል ዝዝረብ ነገራት ኣሎ ለንቀነ ምክንያቱ ኣብይ ኣሕመድ ኣብዚ ሕጂ ብድልየቱ ይኸይድ ከም ዘየለ እንታይ ዳ ተገዲዱ ዘዝ ተኣዘዞ ይገብር ከም ዘሎ ዘርኢ ምልክት ንርኢ ኣለና ስለዚ again this is going to be another serious issue ንቀርኒ ኣፍሪካ ብዓብዩ ዓብ ብድሆ ክፈጥረሉ ዝኽእል ኩነታት ኢና ንርኢ ዘለና ስለዚ እዞም ኩሎም ሃገራት ኣብዚ ቦታ መፅኦም ዘለው እንታይ ተልእኮ ክገብሩ እዮም እንታይ ከሳልጡ እዮም መፅኦም ዘለው ኩልና ንስሕቶ ይመስለንን ኤርትራ
يس برقص ديل كتقبرن زدلي شركنات كتعبن دالجن زلوات أجاتات حزايا زلوا الأولونتن زلوات هدروا عقمن حزايا خد قبرن دال زلنا أمبر أغلى خالوت أفضل ها حبيلا دليتكم قبروا إلى كتبوز دلير تراويلا نزحجي تفتير زلوا مدرخ دما بفول بملو كتكملوا تخل هاجر انتلا إيرترايم زبلو وولسي كنا من تاير ترانا زكونتات زين ربحها كتكيرات تخل نجزي خنقت فلينا أمون جزم كلت هاجرات جبسم إثيوبيا زلوا كونتات ون معزاب زد ليو again بزح نجاراتي في السمسل زلوا نخلو أن تعذب كاية مخات أقداسي قول مالتي لما لا سبتناتنا زوم قد نين أنا تراي كم جبنيا جيروم كزارة بزفتنو ناباتهم كنسكرينا مجمريا بزي أول سعيد جبرا فيديو من جمر نعا نزو كنتات زي نتني أبو كنتات سلت قلت لنا بعك نجمرينا دحريو نارانا يخن كدينا وير وزات أول سعيد بزعبازيات تجاربا ما خنري ሚኒስተር ጉዳያት ወፃኢ ኢትዮጵያ ናብ ሚኒስተር ጉዳያት ወፃኢ ኤርትራ ተጻሒፋ ዝተባህለት ደብዳቤ ኣብ ዝቕንያት ማሕበራዊ መራኸቢታት ተዘርጊሓ ርኢኹማ ትኾኑ እታ ደብዳቤ መቐፀልታ ናይቲ በጀኹም ምስ ኤርትራ ዕረቑና ዝብል ለመና ወዲ በሻሻና ጫፈርቱን እያ ብላዕሊ ላዕሊ እንተንቢብካ ከምዚ መፈራርሒ እያ ትመስል ኣድቅኻ ኣቢልካ እንተሪኢኻያ ግን ልማኖ እያ ለማኒ ወዲ በሻሻ ከም ኣመሉ ምስ ኤርትራ ዕረቑኒ ኢሉ ዝልምን ዘሎ ነዚ ለመና ናብ መፈራርሒ ዝመስል ቃላት نمغيارو بزعبا عسب نزرارب زبل مسدمم نطبق ميطللو نايزي عمل سنصرتيا إرترا بزعبا لوعلاونتا مزخونا أكال زراربولو مخنيات يبلان عمنا هلولو حشويون أيتاعتوني اتخالي زلعالو نطبقن سراويت إرترا خمريت إثيوبيا يوتا زبليو زقربي إرترا خبتوع الألجرز زوسن اللابوتاتا توتاي زحازتو بوتا خمزي اللي بعلو ود بشاشا بايتو هاقورب زسمع مدر مسكيرون يريو زولا زبولو يرسيو نحنا دما مذكر سرحنايو أبت بايتو هاقورو زبولو سمعنا نملس إرترا يتوسن لاتم مريت توسد بسلام انجرس يميلون إرترا زتوسن الله مريت توسد بسلام نود زبل ناي إهادق ناي سراح فتسامن زوم حجي زوتو استبهالو شماقلتاتن أبزلو ويو مملو دمت توسينو يبل هسام مچم إيرترا زأكل جبتات كم زلوا إن عن ريب تدقاقامين حزب إيرترا زعقب زأمنيو تسأقام جن حزب إيرتراس أمينون فليتونيو حزب عالم ككم درجة فليتون أمينون دولون دحري الكمني حزب عالم كفلت مسألة على وقلا زبلا نسب على no they don't care you have to force them كنا قددوم كنكلا لنا نقددوم دما أب سوشيال ميديا بمسحفن أب يوتيوب فيديو بمزرابن ترى يكونن تايدا بت proper channels بت تخكلنيا من قدن سدما دبلوماسيا وكانكوا لك كم تبلسجنا الصوت ناس حفة نعلم ملو ميديا تدقوا أثر زلوا نحنا دما بحكي نبي UN article نصحف نتصحفنا دما الميديا تنوص أنيرنا نعتاتهم بتناتهم مسارحنا وق بلا غيرنا محرمنا ناير تراويان بزحت بحقسي بزحت يرترايان زبهقوسي يرترا حقنا تعلوا نتا حقنا نعلم من قار سلمتاي سلچونا له سلمتاي من يرترا aggressively نعلم بفنجا يزبلك فتياكو حمزه تقبلوا فلتنا بفنجا نتحسوت ناتومسي بقلص كم زخون كنغبر كنكلالنا نعو غيرنا انت زي كوينو نعو غيرنا ولا بتناتوم جيم وانت نساتوم دسم بلنا دبدابنا بيونايتد نيشنز شعود ما السوشيال ميديا تزرقوا سلمتاي تاع ما كتدبدابتي ارتفيشال انتليجنس من حقازي اي كو حبري تزركب منقسي إيرترا زقبرو سرحات اتاليتر زاد دبداب بزياتري واتناكم ابزع نغير يم تتقي مملا بزع زيناتات تسرح لا زاد دبداب بزيا now some people were قال سبعان تاي بلون تايمو نحسود فيديو تسرحين تاي تقوم الله اتي AI زبان نصبحانو غوتي زعجني شيء زلو ولدو حقتات كاب artificial intelligence يكرهبو إذا ليتر زيا BBC report غير لا لو CNN تغيروا لا الجزيرة تغيروا لا قالوا كلهم تغيرهم لا اتي دمس تزرباتي نابتي AI كم حبريتا يزاتو اتي AI دما كم حبريتا وسيدو صبحانو غو ملس خب كله إثيوبيا كمز غيراني رايز بالإيرتراغن حنتي قبرتن اب تويتر صحيفاي لخو صايكل مبي يوصخون يسون إيرترا مليساي بلغن ناب UN تصحفو دي ناب حقرات تصحفو دي كمزي فورمال منقدتات تقبرو نتن زملس تاريخاوي درعي كوننا نت AI أول تتقاقامي أب AI كنفع كمزلنا نتحبريتا بزقبا من قد كنقلسو لنا يبلالو كنقلسو تخينا ما يرتراون
ሓላፍነታ ወሲዳ ነቲ ዝግባእ መንግስቲ ኤርትራ በቲ ዝግባእ መንገዲ ክምልስ ተኽኢሉ ነቲ ኩነታት ክቕይሮ ይኽእል እዮም ዝብሉ ዘሎ ብሓፈሻ ኣብይ ኣሕመድ ዝኽተሎ ዘሎ ናይ ኣደይ ቅበፂኒ ጉዕዞ ኢና ንርኢ ዘለና ንቐፅል ብሔራዊ ስጋት ናቸው ልንል እንችላለን። ስጋት ነው ሻዕቢያ እኮ እንደዛ ካልን ታዲያ ሻዕቢያን ለማስወገድ እርምጃዎችን የተለያዩ እርምጃዎችን ብንወስድ ቅቡል ሊሆን ይችላል ማለት ነው። እኔ የምልህ ስጋት የሆነብህን አካል እኮ ትታገለዋለህ። ቅድም እኮ አልኩህ ሻዕቢያ የኢትዮጵያ ስጋት ነው ተብሎ ሲታመን ቅድም እንዳነሳው ድንበራችንን ዘልቆ ገብቷል። ይሄ ትልቅ ስጋት ነው። ድንበሩን እያሰፋ ግዛቱን እያሰፋ ከመጣ ትታገል። ምን ልናደርግ ነው? መከላከያ ሰራዊት ምን ላደርግ ነው? ታንክ፣ መድፍ፣ ድሮን የገዛ ነው። ድንበር ለመጠበቅ እኮ ነው። እዚህ ለአገር ውስጥ ትርምስ እርስ በርስ ዜጎች ለሚያደርጉት ግጭት እኮ አይደለም። አገርን ሉዓላዊነት የሚደፉ አካላትን ለመከላከል ነው። ይሄን የማድረግ እኮ ዓለም አቀፍ ሕጉም እኮ እንትን ይላል። ራስን አጠ ሕጂ እንታይ እዮም እቲ ሻዕብያ ዝበሃል ዋላት ህዝቢ ኢትዮጵያ እንዲ ምግዛእ ኣብዩሎም ዘሎ ፀገም እኳ እዮም ረኺቦም ዘለዉ ሰራዊት ናይ ኤርትራ ዶብ ጥሒሱ ኣትዩሎ ሉላውነትና ተደፊሩ ኣሎ ንዝብል ዘረባ ህዝቢ ኢትዮጵያ ንክቕበሎ ከቢድዎ ኣሎ ጀነራሊ ኣብ ግዜ ህወሓት ብዙሕ ሰሪሓትሎም እዛ ዘረባ እዚኣ ሻዕብያ ክወረና ደልሎ ብዝብል ኩሉ እቲ ህዝቢ ኣብ ጎኖም ተሰሊፉ ሕጂ ግን ኣብቲ እዋን እቲ ከምዚ ናይ ሎሚ ዕግርግር ስለ ዘይነበሮም ካብኡ ናብኡ ደሓን ዝኾነ ስምረት ነይርዎም ክትብል ትኽእል ሶሻል ሚድያ እውን ከምዚ ሎሚ ስለ ዘይማዕበለ ሓቅታት ኣይወፁን እዮም ነይሮም ኣብዚ ሕጂ ግን ሻዕብያ ዶብና ሰጊሩ ኣሎ እንድሕር ኢልካ ኦኬ ብዓለም ሕጊ ስጉምቲ ንክትወስድ የኽእለካ እዩ ግን ሻዕብያ ሰጊርካ ድዩ ሻዕብያ ቤን እዩ ክሰግር ዝኽእል ተጋሩ ዘይኮኑ ናው ዘለዉ ተጋሩ ዶብና ሰጊሩ ኢሎም ኣብ ዝኸሰስሉ ግዜ ኣብይ ኣሕመድ ኣብ ፓርላማ ናቱ ቀሪቡ ኣበዮም ሰጊሮም ሻዕብያ መንግስቲ ኤርትራ ዝግበኦ ቦታ ሒዙ ዘሎ ካብቲ ዝግበኦ ቦታ ፍሉይ ቦታ ሒዙ እንተሎ በቲ ውዕል ኣልጀርስ ዝተዋህበ ቦታ ሒዙ ዘሎ ካብኡ ወፃኢ እንተሎ ንገሩና ኢልዎ ኣብ ቅድሚ ሕብረት ኣፍሪካ ከማ ኢልዎ እዚ ድማ ሞንጆሪኖ ብትግርኛ ፅቡቅ ጌራ ውፅያት ኣሎ ሕጂ ተገምጢሉ ውግእ ስለ ዝደለየ ግን ሻዕብያ መንግስቲ ኤርትራ ወሪርና ኣሎ ይብላ ኣሎ ኣበይ ቦታ ኣበይ ናይ ዶብ ናይ ተዓዲ ሽም የብሉንቲ ቦታታት ስለዚ እቲ ትክክለኛ ነገር እቲ ኢትዮጵያውያን ፋኖ ይኹን ካልኦት ድማ ተረዲኦም ኣለዉ እዚ ድራማ ክፈጥር ንኩናት ክኸይድ ስለ ዝደሊ ዘሎ እምበር ዶብ ተታሒሱ ይኮነ ዶብካ እንተተታሒሱ ዳወ ሃገር ስጉምቲ ክትወስድ መሰል ኣለካ ወይ እውን ገለ ኣለካ ዕላማ ግን ዶብካ ስለተጣሓሰ ዘይኮነ ኩናት ስለትደሊ ዘለካ ንኩናት ፅምኢ ሒዙካ ስለ ዘሎ ናይ ኩናት ሸውሃት ስለ ዘለካ እቲ ተዋጋእ ዝብለካ ዘሎ ሓይሊ ድማ ብጎረሮካ ሒዝካ ስለ ዘሎ እዩ መብዛሕትኡ ሰብ ድማ ተረዲይዎ ኣሎ እምበር ንኩናት ዝዳሎ ዘሎ መን ምዃኑ እኮ ብተደጋጋሚ ይንገር ኣሎ እዩ ነዚ ድማ ብፍሉይ ድሮናትካን ገለ መለኻ ናብ ውሽጢ ዓዲ ካብ ትጥቀመሉ ዶባትካ መሓለኻሉ ዶባትካ ዘይትሕሉ ዶባትካ ዘይትከታተል ተኮንካ እምበርካ ሃገር ዲኻ ደይ ትሕቶ የሚል እንታይ የለም ድንበር ጠበቅ አይለም ይሄን ታደርጋለህ ስጋት ነው ስጋቱንማ እኮ እያየነው ነው ያለነው ይሄን ለማድረግ ግን የሚያስችል ግራውንድ ያስፈልገናል አንደኛ ዓለም አቀፍ ህጎችን መፈተሽ ተገቢ ነው የሚሆነው ምን ይላል ዓለም አቀፍ ህጎቹ ከዛ ውጪ ምንድነው የኢትዮጵያውያን ስሜት ኢትዮጵያውያንን አንድ አድርገን ማስነሳት እንችላለን ወይ ይሄን በደንብ መፈተሽ ያስፈልጋል ሱዳንም የያዘችውን ኤሪያ ለቃ መውጣት አለባት ደቡብ ሱዳንም እንደዚሁ ለቃ መውጣት አለባት ስንት ዓመት ቆየ ሲጮህ በሱዳን ጉዳይም ይሄንን ለማድረግ ህዝቡ በአንድ እንትን እንዲቆም ማስተሳሰር ተገቢ ነው የሚሆነው መዛበልቲ ትግራይ ንምምላስ ዕንቅፋት ኮይኑ ኣይፈልጥን ክብል እቲ ብጀነራል ጻድቃን ገብረትንሳኤ ዝምራሕ ውዳበ ምንቅስቃስ ደለይቲ ለውጢ ትግራይ ገሊጹ ምንቅስቃስ ደለይቲ ለውጢ ትግራይ ሰላም ንህዝብና ለውጢ ንናይ መጻኢ ተስፋና ብዝብል መሪሕ ቃል ኣብ ኣዲስ ኣበባ ምስ ተወለድቲ ትግራይ መድረኽ ዘተ ትማል ቀዳም ኣካይደሎ ኣብቲ ዘተ ዝተሳተፉ መራሕቲ እቲ ምንቅስቃስን ተወለድቲ ትግራይን ምስ መንግስቲ ኤርትራ ብምትሕባር ዝምለስ ናይ ሰላም ይኹን ናይ ልምዓት ሕቶ ከም ዘየለ ገሊጾም ኣለዉ ኣባል ምንቅስቃስ ደለይቲ ለውጢ ትግራይን ተደራዳሪ ስምምዕ ሰላም ፕሪቶሪያን ዝኾነ ኣይተ ኣሰፋ ብርሃ ውሕዳት ናይ ቀደም ጃንዳታት ሕወሓት ኢሉ ዝገለጾም ምስ ሻዕብያ ብምስላፍ ሕገ መንግስቲ ፌደራልን ስምምዕ ፕሪቶሪያን ይጥሕሱ ከም ዘለዉ ተዛሪቡ ምስ ሻዕብያ ምስላፍ ባንዳነት ምዃኑ እውን ኣይተ ኣሰፋ ተዛሪቡ ኣሎ መራሒ ውዳበ ምንቅስቃስ ደለይቲ ለውጢ ትግራይ ሌተናል ጀነራል ጻድቃን ገብረትንሳኤ ብወገኑ መንግስቲ ፌደራል ተመዛበልቲ ንምምላስ ዕንቅፋት ኮይኑ ከም ዘይፈልጥ ብምጥቃስ ጉጅለ ሕወሓት ግን ተመዛበልቲ ንፖለቲካዊ መሳርሒ ብምጥቃም ንምትጓጓል እቲ ስምምዕ ምክንያት ይኸውን ከም ዘሎ ተዛሪቡ ህዝቢ ትግራይ ካብ ዞባ ጥፋኣት ንምውፃእ ንውግእ ክቃወም ከም ዝግባእ ዝገለጸ ኮይኑ ኣብ ትግራይ ሓዱሽ መረፃት ኮይንካስ ብዛዕባ ሱዳን ምስ ናይ ኣምሓራ ህዝቢ ምስ ናይ ኤርትራ ዝግበር ርክብ ዝኾነ ህዝቢ ንህዝቢ እንድዩ ዘሎ ክሳሕ ዝርክብ ዋላ ውድብ ንመንግስትን ውድብ ንውድብ እንተዝግበር እውን ሞራል የብሎም ናትኮ ፈራርሑና ክዛረብዎ እውን ምሕፈር እዩ ክሓፍርም ነይርዎም ንሕና ንጋደል ኢና ዘለና ተጋደልቲ ኢና
ተጋደልቲ ድማ ምዋጣጽኦና ርኢና ምስ ዝመሰለና ክንሓብር ግቡእ እዩ ያ እዚ ተዘረባ ኢትዮጵያ አሁን በጣም አስከፊ ነገር ነው እያየን ያለ ነው። ጦርነት በአማራ ክልል፣ ጦርነት በኦሮሚያ ክልል፣ ጦርነት በቤንሻንጉል ጉሙዝ ክልል በሰፊው እየተካሄደ ነው፣ የታወቀ ነው። ትግራይ ክልል የተወሰነ ጊዜ የሆነ ኮመርሻል ብሬክ የሚመስል ነገር ወስዶ አሁን ደግሞ ዝግጅቱ ተጠናቆ አንተ ቅድም እንዳልከው ሰራዊት ወደ ሰሜን እየተጓጓዘ ነው። አጠቃላይ ኢትዮጵያ የጦርነት ነው እንግዲህ መንፈሱም ጦርነት ነው፣ ስራቸውም ጦርነት ነው። የኢትዮጵያ መንግስት ቁጥር አንድ ስራው ጦርነት ነው። የመንግስት ባጀት ጦርነት ነው። አሁን ለምሳሌ ኢትዮጵያ በሐደገኛ ኩነታት ከም ዘላ እዩ ዶክተር መልኪሳ ዝገልጽ ዘሎ እዚ ድማ ኣብ ኩሉ ቦታ ኦሮሚያ ኣብ ኩናት እዩ፣ ኣምሓራ ኣብ ኩናት፣ ጋምቤላ ከምኡ'ውን ቤንሻንጉል ሕጂ ካብቲ ዘለዎ ቀውሲ ድማ ምስ ናይ ሱዳን ዝተተሓሓዘ ድማ ዝገደደ ኩነታት ክኸውን እዩ። ትግራይ ንግዚኡ ከምዚ ናይ ኩዕሶ እግሪ ኣብ ፍርቂ ኮመርሻል ብሬክ ዝብልዎ ንእሽተይ ንኣድቨርታይዝመንት ትገብሮ ዕረፍቲ ግዜ ልክዕ ናይ ንእሽተይ ዕረፍቲ ድሕሪ ምግባራ ናብቲ ናይ ቀደም ኩናት ትምለስ ከም ዘላን እቲ ኩናት ድማ ብዝሰፍሐ ክኸውን ከም ዝኽእልን ኢትዮጵያ ድማ ሰራዊት ናቱ ኩናት ጥራይ እዩ። ሰራዊት ንኩናት ክከላኸል ሃገር ንክከላኸል ዘይኮነ ንኩናት ተባሂሉ እዩ ወታደር ዝግበር። እዚ ከዓ እቲ ፊሎሶፊ ናይቲ መራሒ ኣብኡ ዝምርኮስ ስለ ዝኾነ እዩ። ኩሉ እቲ ኣተሓሳስባ ናይ ኣብዪ ኣሕመድ ኩናት ጥራይ እዩ። ካብ ኩናት ወፃኢ ክሓስብ ዝኽእል ሰብ ኣይኮነን። ናይ ባዕቂ ዘሕዝነካ እዚ ሰብ እዚ ንኩናት ክሳብ መወዳእታ ግዚኡ ኩናት ጥራይ እናገበረ ክኸይድ ዝደሊ ሸውሃት ናይ ኩናት ናቱ ድማ መወዳእታ ዘይብሉ ምዃኑ እዩ። እዚ ኣብ ከምዚ ዓይነት መርሕነት ዘለዎ ሃገር ዘለካ ኣተሓሳስባ ፍልይ ዝበለ ክኸውን ን10 ዓመታት ብኡ ክቕፅል ዝደሊ ሰብ እዩ። 10 ዓመት 20 ዓመት ውጊያ ማስቀጠል ይቻላል። ምንም ችግር የለም። ክላሽም አለ፣ ጥይትም አለ፣ ሰውም አለ። ከሁለት ሶስት ክልሎች ብቻ በሳምንታት ጊዜ ውስጥ በአንድ ሳምንት፣ በሁለት ሳምንት፣ በሶስት ሳምንት ጊዜ ውስጥ 100,000 ልዩ ኃይል የሰለጠነ የታጠቀ የተደራጀ ማውጣት ይቻላል። አይ ልዩ ኃይል አይበቃም ሚሊሻ ነው የሚያስፈልገው ከተባለ በጥቂት ወራት በአንድ በሁለት ወር ጊዜ ውስጥ ግማሽ ሚሊዮን ሚሊሻ ከሞላ ጎደል የታጠቀ ስለዚህ ሰብ እዚ ብጀካ ኩናት ካልእ ዝርድኦ የብሉን። ኣብ ኢትዮጵያ ን10 ዓመት 20 ዓመት ከይቋረፅካ ኩናት ክትገብር ትኽእል ኢኻ። ካብ 2 ክልላት 3 ክልላት ጥራይሲ 100,000 ፍሉይ ሓይሊ ንክትገብር 2-3 ወርሒ ዘድልየካ ብረት ኣሎ፣ ሰብ ኣሎ፣ ዝመውት ኣሎ። ስለዚ ወታደር ጌርካ ን10-20 ዓመት ክትዋጋእ ትኽእል ኢኻ። and this is what how he see things ብዝሕ ዝብለኒ ማለት ብንኩናት ጥራይ ዝርድኦ እሱ ኩሉ ነገር ድማ ወታደር ኣዕጢቕካ ብማዕበል ትሰድድ እሞ ዝሞተ ይሞት ድሕሪኦም ከተሰልጥን ኢኻ ዝብል ዘሎ ምልምል ወታደር ጌርካ ሓያል ዝኾነ መንፈስ ሃኒፅካ በቶም ውሕዳት ብዙሕ ነገር ክትበፅሕ ትኽእል ኢኻ ዝብል ኣብ ሓንጎል የለን። እቲ ዝበለፀ ሓሳብ ድማ ብዘይ ኩናት ክትነብር ትኽእል ኢኻ ዝብል ሓሳብ ድማ የብሉ። ቢካዝ እዚ ኩሉ ዝገብሮ ዘሎ ኣብ ዓዲ እኮ ሃገር ዶባት ናይቲ ሃገር እኮ ፈኒዎ እዩ ዘሎ ከም ኮይሎም እዮም ቀደም ከይሰሙ ዶብ ናይ ኬንያ ሓላዊ የብሉን፣ ዶብ ናይ ሶማልያ ሓላዊ የብሉን፣ ዶብ ናይ ሱዳን ሓላዊ የብሉን፣ ናይ ደቡብ ሱዳን ሓላዊ የብሉን፣ ናይ ኤርትራ ጠቕላላ ሓላዊ የብሉን፣ ናይ ጅቡቲ ሓላዊ የብሉን። ዶብ ዘይሕሉ ሰብ እዚ ኩሉ እቲ ኩናት ኣብ ውሽጢ ዓዲ እዩ። እዚ ናይ ደገ ወፃኢ ሓይሊ መፂኦም ንዶ ናይ ጥንታዊ ታሪኻዊ ገለ ዝብል ሓሶት እዩ። ኩሉ ነገር ኣብ ውሽጢኻ እዩ ዘሎ። your problem is within your own country ተቐትሎ ዘለኻ ህዝብኻ እዩ። እዚ ኩሉ ግንባራት ንሪኦ ዘለና ወታደር ሻዕብያ ናይ ሻዕብያ ወታደር ኣይኮነን። እዚ ኣብ ውሽጢ ዓድኻ ዘሎ እዩ። ሓሪኑ ተላዒሉ ከኣልየካ ከጥፍኣካ ኢሉ ዘሎ እዩ። ኣሚን ናይ ጀዋር ዛንታት ዝበለፀት እያ ኣብዚኣ ናይ ጀዋር እኳ ኣብ ክንደይ ግዜ ስለ ዝበልና ድሓን ክንሰግራይና እቲ ዘጋጥሞ ዘሎ ስዕረት ኣብ ስምዕዎ እኔ እስካሁን ባለሁበት ፍጹም ደህና ነኝ። እናንተም ሰላም እንድትሆኑ ነው የዘወትር ጸሎት። ያመሰግናለሁ። ዛሬ ቀን 3/06/2018 ነው። እንግዲህ ዜና ነው ይላችሁ የመጣው እጅን ባፍ የሚያስችል የሚገርም ድል የሚገርም ድል ጎንደር የአፄ ቴዎድሮስ ሀገር የፋሲል ሀገር ጎንደር ሸዋ የጎንደር ድል ነው የምነግራችሁ እና ባርማጩ ግን ይሁን እስካሁን ዓወታት እዩ ዝዝርዝር ኣብዚ ከም ትሪእዎ ዘለኹም እንታይ ዕወቱ ከም ዘለዉ እንታይ ይቋፀሩ ከም ዘለውን ኣብ ጎንደር ዘጋጥሞም ዘሎ ኣብ ደብረ ታቦር ከምታት እናጠቐሰ እዩ ሚሊታሪ ገይንስ ካፕቸርድ ሃርድዌር ኢሉ ኣብዚ ዘርዚርዎ ኣሎ። እዚ ወታደራዊ ኩነታት ክትሪኦ ከለካ ንኣሽቱ ክመስለካ ክእል እዩ። ግን እቲ ፋኖ ብከምዚ ዓብዩ ቀፃሊ ክማርኽ ከሎ 357 ከላሽን 11 ስናይፐራት
ሰለስተ ብሬን ጋንስ ካልእ 12 vehicles belonging to the prosperity party 12 መኪና ዘጅ ሎጂስቲክስ ናቶም ክንምታይ ተራ ኣለዎ 2 sacks እዚ ከም ንሪኦ ዘለና ካልእ personal and prisoners 337 government soldiers captured 337 ወታደራት ተታሒዞም ኣለዉ 178 ኣዳማ ናይ ፖሊስ ሓይሊ ማለት እዩ ኣድማ ብተና ዝብልዎ ማለት እዩ 14 prosperity party officials ናይ ብልጽግና መራሕቲ ማለት እዩ 275 ምሩኻት ስለዚ እዚ ኣብ ውሽጢ ሃገር ንዝግበር ኩነታት ክትሪኦ ከለካ ሞራል ናይቶም ንኣሽቱ ወታደራት ወይ ሓይልታት ናይ ፋኖ ዝነበሩ በብዝርኦ ዝኸድዎ ከምዚ ዓይነት ሓይሊ ክረኽቡ ከለዉ ናይ ብሓቂ ፋኖ ሕብረት ተዘይገብር ነይሩ ንኣምሓራ ነቲ ክልል ኣምሓራ ንሓዋር እውን ፀገም ምኾነ ይብላኒ ፋኖ ግን ኦርጋናይዝ ዝኾነ ግንባር ናኾነ እንድሕር ከይዱ ዲስፕሊን ዘለዎ ሰራዊት ዘለዎ ትእዛዝ ዘለዎ መርሕነት ዘለዎ ስለዝኸውን እቲ ትሒዞሞ ዘሎ ብረት እውን ንፅቡቅ ዕላማ I think ካብ ሻዕብያ ከም ዝተማሃሩ በዚ ኢኻ ትፈልጥ መራሕቲ ናይ ፋኖ ካብ ሻዕብያ እዮም ተማሂሮም ብልፅግና ኣብዪ ኣሕመድ ስለ ዝለመኖም ኢሉ ኣወል ነጊርና እዩ ሕጂ ነቲ ዝረኽብዎ ዘለዎ ኣፅዋር ንትክክለኛ ዕላማ ክገብርዎን ፅቡቅ ዝኾነ ውዳበን ዲስፕሊን እናገበሩ እንድሕር ከይዶም ንፅባሕ ንግሆ ምስግጋር ክመፅእ ናይ ግድን እቲ ፅምዶ ድማ ናብ ገፁ ክኸይድ ስለዝኾነ እቲ ኩነታት ፋኖ ከም ሃገር ከም ማሕድረሉ ዝኽእል ኩነታት እዩ ናይ ትግራይ ርኢና ኣብቲ ፅምዶ ክንሰግር ኢና ግዙፍ ሰራዊት ከም ዘሎ እስካብ ክልተ እዝ ሓደ እዝ እውን ኣይኮነን ስለዚ እንታይ እዮም ዝብልዎ ብናይ ሚሊተሪ ቋንቋ ኣሰላልፍኡ ኢቨን ናይ ምክልኻል ዘይኮነ ናይ ምጥቃዕ ኣሰላልፋ ሒዙ ከም ዘሎ ቀፂሉ ብዓፋር ገፅ እውን ብናኣሰፋ ቸኮል 11 እዝ ዝበሃል በቲ بعفار ገጽውን بጨርጨር ማን ነው بጭፍራውን ሓደ ገዚፍ እዝ ከም ዘሎ ጠቅላላ በዓል ኣሰፋ ቸኮል ዝበሃሉ በዓል ሰሎሞን ዝበሃሉ ጀነራላት ዝመርሕዎ እዝታት ፍት ከባቢ ይንቀሳቀስ ከም ዘሎ ኢና ምርዳእ ኺልና ዘለና እዚ ማለት ቲ ቢ ካብ ሰሜን ሸዋ ጀሚሩ እስካብ ቆቦ ዘሎ መሲዩ ዘሎ ሓይሊ بقطتا ገጹና ትግራይ ዝገበረ غير زمت OPDO مالت ديمقراطيا ودب حزب اوروموي كتصرف يخالي ابز مريت ناي نفرتي صرف زلو والله صمدو دقاس كلي والله بمتن محيال صمدوخا صرفنا بزح خير سلاز سب ابكي كنتيبا يتغير زلو نسخا خطر زلكا قال سفانو لعل خلت عامت كوين والله بعبيتو بكال اي درجه سرع غزيف كل الامحرا خاب ايدو وتي اوروميا اب ايدو يلون امارات اب اديس ابابا ببليونات بزقصر بر عبي بيت منغست تسرحلولا اتهنصت مستوده نسخ موتي اي كنبرولوني نابوي كبتصحني سلاز قديمه خمس بولكوخا نتاخنينا مالت غزات سرعات اثيوبيا ان تداخم خودن كلو كم دراغز تقوملا خنينا لاتهم نسادما ايرترا وي عسب تبليا يا قداس حزب اثيوبيا نا معبله مصيل لولومي 100 غزي خمصلو لحلولو مبال ترغم يبلون ولاون منغست فقيدو ابديس ابا بانديرا هيبوكا ايرترا ناتنا هايل كابديس ابا غودنا تشرشل انت تزور حزبي صلول ديو يلي فكا زحلف اول سعيد مچم ابزانا موداتا مبل 30% زغبرا ነገር እንተሎ ጽምዶ ዝምጥኖ ሰብረኺቡ ማለት ጽምዶ አና አባሉ ኸይነ ካሉ ኸይኑ ጽቦ እንዲዩ ከም ጽቦ ኢና ንሪዮ ግን ጽምዶ ማለት ግን ናይ ህዝቢ ከውን ከሎ ሊቃውንት ክሳተፍሉሎም and one of the best is ፕሮፌሰር መሐመድ ሐሰን ስለዚ ፕሮፌሰር መሐመድ ሐሰን ከምኡ ዝምጥኑ ንዑ ዝመስሉ ኣብቲ ጽምዶ ንባዕልና ሃይ ወላ ውፂኻ በቶም ምሁራት ተተካካየውን ኣነ ደስ ብለኒ ምክንያቱ ንህዝቢ ዘማእኽሉ ንህዝቢ ብሓደ ከመሓድሩ ዝኽእሉ ዛ ቪድዮ እዚኣ ዛ ኢንተርቪው ምስ ፕሮፌሰር መሐመድ ሐሰን ኣይ ሃይሊ ሪኮመንድ ኬትኩም ኣወል ተርጉም ነጊርና ኣሎ ኬትኩም ስምዕዋ ምክንያቱ ንከም በዓል ፕሮፌሰር መሐመድ ሐሰን ዝምጥኑ ኤርትራውያን ተጋሩ ተወለተ ዓፋር ተወለተ ኣምሓራ ገለመለ እዚኦም ሰባት እዚኣቶም ብሓደ ኮፍ ኢሎም ተተዛሪቦም ጽምዶ ናብ ዝለዓለ ብራኸ ደይብሎ ክንብል ናይ ሱዳን እውን ከምኡ ምክንያቱ ተራ ሰባትን ናሽቱን ጥራይ ክንገብሮ ስውን ጽቡቕ እዩ ብናእሹ ዝጅምር ነገር ግን ዓበይቲ ተሓዊሶም ምሁራት ተሓዊሶም ነታ ነገር ከብስልዋ ጉዳያ ዘርኢ ኩነታት ስለ ዝረኣና ኣገናዕ ክብለካ ይደላወል እዛ ዝገበርካያ ስራሕ ጽቡቕ ስራሕ እያ ፕሮፌሰር መሐመድ ሐሰን ድማ ኣነ ኣካል ናይቲ ጽምዶ ክኸውን ምሳኹም ግበሩኒ ብምባሉ
ሓፊልካ ምስጋና ዝግበዩ ናይ ብሓቂ ንኤርትራ ዝምጥን ንኤርትራ ዝለዓለ ክብሪ ዘለዎ ኣብ ዝግቦ ቦታ ድማ ሽም ኤርትራን ታሪክ ናይ ኤርትራን ኣጉሊሑ ክነግር ዝኻለ ጭው ዝበለ ወይ ከዓ ኩሩዕ ኢትዮጵያዊ እዩ ኢትዮጵያ ንቀርን ኣፍሪካ ትምጥን ሃገር ንክትከውን ሰላምን ርጋትን ሽርክነትን ንክህልዋ ድማ ዕድል እንተጌርና ተዞባ በዓል ፕሮፌሰር መሓመድ ሓሰን ከም ሓድርዋ እንተኽኢሎም ተሃገር ንዞባና እውን ኣገዳሲ ምኾነ ዝብል እምነት ኣለኒ ለንቀነ ገለ ካብተን ኣገዳሲ ዝሰማዕክዎን ክነግረኩም እየ ጎኑ ጎኑ ናይ ዝያስ ከስምዑለይ እዚኣ እታ ናይ ኤአይ እያ ማለት እዩ ካልእ ናይ ዳታ ዘላ ናይ ዝርዝር ዓድታት ኤርትራ ብካርታ ማለት እዩ እሳ ሕጂ ከም ዌብ ኣፕሊኬሽን ኢና ንሰርሓላ ዘለና ንሳታ ዝርዝር ዓድታት ኤርትራ ብካርታ ከዓ ማለት ኣብዚ ግዜ እዚ ብሓፈሻ ሜይቢ እንድሕርዳ ዝኾነ ዝርዝር ዓድታት ናይ ኤርትራ ክትፈልጥ ደሊኻ ዝኾነ ንጹር ዝኾነ ሓበሬታ ዝበካ ወላ ዌብሳይት ድዩ ወይ ኣፕሊኬሽን ድዩ ኣነ ከም ተጠቃሚ ብዙሕ ኣይረኸብኩን እቲ ሓንቲ ዝረኸብናዮ ምሻላ ኣብ ፌስቡክ ዝተለጠፈ ነይሩ ብኣማን ተኸስቲ ማለት እዩ ንሱ ከዓ ፌስቡክ ነው ምሻላ ማርኣይ ከቢድ ነቲ ዓድታት ወላ ስታይ ክትገብር ማለት እዩ ስለዚ ካብኡ ተበጊስና ንሕና እቲ ኣፕሊኬሽን ሰሪሕና ሕጂ እቲ ኣፕሊኬሽን እንታይ ተሪእካ ዝርዝር ዓድታት ናይ ኤርትራ ብዞባ ብንኡስ ዞባ ፊልተር እንዳገበርካ እንደገና ከዓ ብማፕ ከዓ ብካርታ ከዓ ተሪእካ ማለት እዩ ስለዚ ኣብ ጉግል ሕጂ ኣለዉ እንዲ ብዙሕ ሕጂ ናምነት ዓድታት ግን ሰይ እንድሕር ዳ ብንኡስ ዞባ ድዋርዋ ዘለዎ ዓድታት የልካየን ኣብ ጉግል ከምኡ ከሪእካ ይክእል ኢንሻአላ ኣብቲ ናትና ኣፕሊኬሽን ግን ኣብ ዞባ ደቡብ ኢልካ ዞባ ድዋርዋ ዘለዎ ዓድታት የልካየን ኩለን ብካርታ እንዳገበረትካ ተሪእካ ትኽእል ማለት እዩ ስለዚ እዚ ዕላማ እዚ ምሻላ ኣፍልጦ ነቲ ሰብ ማለት እዩ ዝኾነ ሓበሬታ ክረክብ ተደልዩ እቲ ቀጻሊ ዕላማታት ከዓ ምሻሎ ንኣብነት ሕጂ ብዛዕባ ነፍሲ ወከፍ ዓዲ ሓበሬታ ክትእትወሉ ትኽእል ነዚ መንእሰይ ሓውና ክፍላይ ኣገናዕ ክብለካ ይደሊ ማለት ኤርትራውያን ብወለንቶም ዝገብርዎ ዘሎ ስራሕ ናይ ብሓቂ ተስፋ ዝህብ እዩ ብፍላይ ኣብ ዓውዲ ናይ ዲጂታላይዜሽን ሓበሬታ ናይ ኤርትራ ብሙሉእ ዲጂታላይዝድ ክኸውን ስለ ዘሎ ብሙሉእ ኮምፒውተራይዝድ ክኸውን ስለ ዘሎ ግላውያን ተበግሶ ብፍላይ ቶም ሞያ ኣብቲ ዓውዲ ናይ ኣይቲ ዘለው ከም ሆቢ ገይሮም ዝሰርሕዎ ዘለው ድማ ኣገናዕን ኣጆኹምን ክንብለን ንደሊ ኣወል ስዒድ ብወቅዒ ኤርትራውያን ኩሎም ንክሳተፉ ዓዲሙ ነይሩ እዩ ኣብዚ ናይ ኤአይ ዘሎ ኩነታት ኤርትራውያን ክሳተፍሉ ፀዊዒ ነይሩ እዩ ሓደ ኤርትራዊ ድማ ንኣወል ስዒድ እወ ብፍቓድና ክንሰርሕ ድሌት ኣለና ግን ሓገዝ ካብ ኤርትራ እንደለና ኢሉ ኤሪ 291 ትብል ናብ ኣወል ስዒድ ክፍቲ መልእኽቲ ናብ ኣወል ስዒድ ኢሉ ሰዲዱ ነይሩ ኣይሆፕ ናብ ኣወል ስዒድ በፂሓ ክትከውን ኣነ ግን ዝያዳ ፓብሊክሊ ንኣወል ቻለንጅ ወይ እውን ኢንቫይት ክገብሮ ስለ ዘለኹ እየ ነዛ ነገር እዚኣ ቆላዕታ ንኽባ እዚ ሰብ እዚ ናይ ኤአይ ክኢላይ ወይ እውን ናይ ዴቨሎፐር እዩ ኣይቲ ዝርድኦ እዩ ቅድሚ ኩሉ ሰላም ሓዋ ኣወል ስዒድ ቅድሚ ኩሉ ነቲ ባህልናን ታሪክናን ብግቡእ ዝርዳእ ኤርትራዊ ኤአይ ወይ እውን ናይ ኤርትራ ኣርቲፊሻል ኢንተሊጀንስ ክህልወና ኣለዎ ኢልካ ዘለዓልካዮ ወሳኒ ፃውዒት ካብ ልቢ የድንቕ እዚ ዘለናዮ ዘመን ቴክኖሎጂ መንነትካ መግለፂ ዝኾነሉ ስለዝኾነ ሓሳብካ እዋናውን ትኽክልን እዩ ክብሪ እዚ ቀፂሉ ነቲ ዝገበርካዮ ፃውዒት ብተግባር ንምምላስ ኣነ ብውልቀይ ፈተነታት ፓይሎት ፕሮጀክትስ ከካይድ ፀኒሐ እየ ዕላማይ ንኤርትራዊ ሓቅታት ባህሊ ልምድን ታሪክን ብዕምቆት ዝፈልጥ ሞዴል ኤርትራያን ኤልኤልኤም ንምስልጣን እዩ ነይሩ እንትኾነ ግን ኣብ ጉዕዞይ ሓደ ዓብይ ቴክኒካዊ ዕንቅፋት ኣጋጢሙኒ ኣሎ ንሱ ድማ ናይ ዳታ ዋሕዲ ዳታ ስካርሲቲ ወይ ዳታ ቦትልኔክስ ኢልዎ ኣሎ ነዚ ጉዳይ እዚ ብዝርዝር ብሞያዊ መዳይ ከብርሆ ሓበሬታ ናብ ኣወል ስዒድ ዝሰዶ ዘሎ እዩ ዘጋጠመ ዓብይ ዕንቅፋት ዳታ ቦትልኔክ ኢልዎ ኣሎ ንሓደ ኤአይ ሞዴል ንምስልጣን እቲ ዝዓበየ ነዳዲ ዳታ ወይ እውን ሓበሬታ እዩ ቅድሚ ሕጂ ኣብ ሸባይ ዶት ኮም ናይ ኤርትራ ማለት እዩ ኣብ ዝሓለፈ 10 ዓመታት ጋዜጣ ሓዳሲ ኤርትራ ብፒዲኤፍ መልክዕ ይርከብ ነይሩ እዩ ብፒዲኤፍ መልክዕ እዚ ንዓና ነቶም ዴቨሎፐራት ማለት እዩ ኣብ ዓብይ መዝገብ ወይ እውን ጎልድ ማይን ናይ ወርቂ ቦታ ኮይኑ ዝስማዕ እዩ ነይሩ ምክንያቱ ካብኡ ብሚልዮናት ዝቁፀር ፅሬቱ ዝሓለወ ቃላትን ሓሳባትን ብምውፃእ ነቲ ማሽን ክንምህሮን ክምግቦን ስለንኽእል ይብላል ማለት እዩ ሕጂ ግን እቲ ዌብሳይት ተቐይሩ ኣብዚ እዋን ናይ ዝሓለፈ 4 ወርሒ ፅሑፋት ጥራዩ ዝርከብ ዘሎ እዚ ድማ ንሓደ ዲፕ ለርኒንግ ሞዴል ክትገብር ዝኸውን እኹል መግብን ትምህርትን ኣይኮነን ታሪክናን ባህልናን ኣብቲ ዝሓለፈ ዓመታት ዝተፃሕፈ ሰነዳት እዩ ዘሎ ስለዚ እቲ ታሪክን ባህልን ኣብቲ ዝሓለፈ ሰነዳት እዩ ዘሎ ቁፅሪ 2 ሓደ ኤርትራያን ቻትቦት ልክዕ ከምዚ ናይ ቻት ጂፒቲ ዝመስል ክንገብር ተኮይና ሓደ ከም ናይ ቻት ጂፒቲ ዝመስል ግን ድማ ኤርትራዊ መንነት ዘለዎ
ብልሒ ማለት ቻት ቦት ንምስራሕ እዚ ዝስዕብ ዓቕሚ ዳታ የድሊ ኣብነት ብዙሕ ፅሑፍ ቴክስት ኮርፕስ ዝብለሎ ብውሕዱ ካብ 5 ሚልዮን ክሳብ 1 ቢልዮን ዝፅጋዕ ቃላት ቶክንስ የድሊ እዚ ማለት ኩሉ ጋዜጣታት መፅሓፍቲ መፅሄታት ሕጋዊ ሰነዳት ናብ ዲጂታል ቴክስት ፎርማት ክቕየር ኣለዎ ዝተፈላለየ ትሕዝቶታት ዳይቨርስ ኮንቴክስት ማለት እዩ እቲ ማሽን ባህሊ ክርዳእ እንተኮይኑ ዜና ጥራይ ዘይኮነ ምስልታት ግጥምታት ታሪክ ባህላዊ ሕግታት ከም ሕጊ ናበለ ማለት እዩ ብዙሕ ነገር እዩ ዝጠቅስ ኣብዚኣ ድሓን ፍርቃ ኢትያ ዘለኹ ካብ ኤርትራ እንታይ ንደሊ ኢሉ ዝገበራ ኣብዚ ብፅሑፍ እትውለይለዮም ግን ኣይፈተኽዎ እንት ዝገበሩለይ ቁፅር 3 ድምፂ ዝርዳእ AI ስፒች ቱ ቴክስት ቱ ስፒች ንምስራሕ እንተኮይኑ ድማ ንቋንቋ ትግርኛ ዝሰምዑ ዝርዳእ መልሲ ድማ ብድምፂ ዝህብ ቮይስ ኣሲስታንት ማለት እዩ ንምስራሕ እቲ መስርሕ ዝያዳ ዝተሓላለኸ እዩ እዚ ዝስዕብ የድሊ ኦዲዮ ቴክስት ማለት እዩ ብውሕዱ ካብ 1000 ክሳብ 10000 ሰዓታት ዝኸውን ዝተቐድሐ ድምፂ ምስቲ ፅሑፉ ድማ ትራንስክሪፕሽን ብፅሑፍ ዝመፀ ማለት እዩ እቲ ነገራት ማለት ሓደ ሰብ ክዛረብ ከሎ እቲ ዝብሎ ቃል ብፅሑፍ ተሰንዩ ክቐርብ ክኽእል ኣለዎ እዚ ድማ ከቢድ ስራሕን ከቢድ ፆርን እዩ ኣደማምፃ ድማ ትግርኛ ብዝተፈላለዩ ላህጃታት ዳያሌክት ስለ ዘለዎ እቲ ንኤኣይ ዝኩሉ ክርዳእ ዝኽእል ብዝተፈላለዩ ሰባት ደቂ ተባዕትዮ ደቂ ኣንስትዮ ቆልዑ ዓበይቲ ንኣሽቱ ብኩሉ ማለት እዩ MPL ናቹራል ላንጉጅ ፕሮሰሲንግ ድማ እቲ ድምፂ ናብ ፅሑፍ ምስ ተቐየረ እቲ ኮምፒውተር ትርጉሙ ክርዳእ ሰዋስው ትግርኛ ግራመር ብግቡእ ዝተማሃረ ክኸውን ኣለዎ ራብኣይ መፍትሕን ንምእማን መንግስቲ ንኣወል እንታይ ዝሓቶ ዘሎ እዚ ኩሉ ክንገብሮ ንኽእል ኢና ዓቕሚ ዘለዎም ኤርትራውያን ክኢላታት AI ኢንጂነርስ እውን ኣለዉ እዮም እቲ መፍትሒ ኣብዚኣ ኣላትኩም እዚኣ ጥራይ ናብ ኤርትራ ኩላኹም ኤርትራውያን እውን ዝከኣለኩም ክትገብርሉ ኢለ ናብ ዘቕርቦ ዘለኹነ እንታይ ድብል ዘሎ ኦኬ ኣቤላ ስለዚ እቲ ዝበልካዮ ንምድጋፍ መንግስቲ ኤርትራ ኤርትራያን ኦፕን ሶርስ ፖርታል ካብ ኤርትራ ዝደልይዎ ዘለዉ እንታይ ሶም መንግስቲ ኤርትራ ክፉት ኦፕን ሶርስ ዴታ ከምዚ ቻይና ወይ እውን ካልኦት ሃገራት ኦፕን ሶርስ ኢሎም ዝገብርዎ ሓበሬታ ብከምኡ መንገዲ ግን እትወዲ ድማ ንሃገራዊ ኩነታት ናይ ኤርትራ ዝርዳእ ስለ ዝኾነ ናይ ህዝቢ ዳታ ማእከል ክኽፈት ንላቦ እዚ ማለት ምስጢራዊ ዳታ ምስጢር ዘለዎ ንሃገርና ክትንክፍ ዝኽእል ሰንሲቲቭ ሓበሬታ እለይዎ ይብላ ኣሎ ዘይኮነስ እቲ ንህዝቢ ክዝርጋሕ ዘየሰክፍ ግን ድማ ንኤኣይ ትሬኒንግ ወሳኒ ዝኾነ ዳታ ክዝርጋሕ ኣለዎ ንኣብነት ናይ ዝሓለፉ 30 ዓመታት ጋዜጣታት ሓዳስ ኤርትራ ንህዝቢ ኢልካ ንፓብሊክ ኢልካ ስለ ትሰርሖ እሱ ክግበር እንተዝኽእል ብሚኒስትሪ ትምህርቲ ዝተዳለወ መፅሓፍቲ ንኣብነት ማለት እዩ ኣብ ቲቪን ሬድዮን ኤርቲቪ ከምኡ ድማ ኣብ ዝተመሓላለፉ ህዝባዊ መደባትን ድራማታትን ክቕረብ እንተዝኽእል መንግስቲ ነዚ ዳታ እዚ ኣብ ሓደ ፕላትፎርም ቀሪቡ ኣብ ሓደ ፖርታል ገይሩ ክፉት ኩሉ ሰበብ ብዓቕሙ ክጥቀመሉ ኦፕን ሶርስ ዳታ እንተዝቕርበልና ይብላ ኣሎ እዚ ድማ ንባህልና ዝዕቅብ ኤርትራያን ሱፐር AI ክንሰርሕ ሙሉእ ዓቕምን ድሌትን ኣለና ስለዚ እቲ ፃውዒትካ ናብዚ ዳታ ላይብሬሽን ኢልዎ ዘሎ ዳታ ናይ ምርካብ ብመሰል እንተተሰጋግረልና ፍረ ክንርኢ ድማ ንላቦ ኢሉ እዩ ፅሕፍቲ ብሕማቕ ታይፒን ስለ ዝገበሮ ንከንብባ ኣሸጊርኒ ኣሎ ብሕፅር ዝበለ ናወል ስዒድ ነቲ ቻለንጅ ናትካ ተቐቢልናዮ ንክንሰርሖ ቁሩብ ትለይ ሓገዝ ግበሩልና እዩ ዝብል ዘሎ ኣብ ከምዚ ኩነታት ድማ የስ ኤርትራ ናታ ፕላትፎርም ክትገብር ኣለዋ ናይ AI ዲፓርትመንት ክትገብር ኣለዋ ገለ ንብል ኣለና ግን ንሱ ደይከኣል ተኮይኑ ድማ እዚ ሓበሬታ እዚ ዝተኣከበ ነገር እንተሎ ኦፕን ሶርስ ነቲ ሰንሲቲቭ ሓበሬታ ኣሊኻ ክፉት ንኩሉ ትገብሮ ሚስ ሽዑ ብወለንቶም ሰባት ዝገብርዎ ብፍላይ ሃገራውያን ድማ ክገብርዎ ከሎ ንሃገርና ዝምጥን ነቲ ሓበሬታ ድማ ንሓደ ኤርትራዊ ክረብሓሉ ብዝኽእል መንገዲ መንግስቲ ኤርትራ ክረብሓሉ ብዝኽእል መንገዲ ክገብርዎ ይኽእሉ እናልካ ድማ ድሮ ነቲ ስራሕ ይጋፈጥዎ ከም ዘለዉ ንርኢ ኣለና ናይ ብሓቂ ደስ ዘብል ግዱስ ዝኾኑ ኤርትራውያን ዝገብርዎ ዘለዉ ስራሕ ድማ ንርኢ ኣለና ብዝኾነ ኣብ መወዳእታ ንቢና ሓውና ከይረኣና ክንከይድ ስለ ዘይደለኹ በዚ ገይረ ክውደየ ቢናም ድማ ለንቀነ ተኣምራታዊ ዝኾነ ዓወት ኣመዝጊቡ ዘሎ ናይ ብሓቂ ዘሐጉስ ውድድር ንቢንያም ትምጥን ጋንታ ልክዕ ሊድ ኣውት ረይዎ ፐርፌክት ሊድ ኣውት ኢልዎ ሓደ ኤርትራዊ ከመይ ገይሮም መሪሖም የውፅዎ ኣለዉ ንቢኒ ጋታ NSN ዝበሃሉ ጋንታ ከምዚኣ ክገብርዎ እዮም ኢሉ ሓደ ኣናሊስት ኣውፅእዋ ዝነበረ ምፅኤልኩም ነይረ ክላሲካል ከመይ ጌርካ ትዕወታ ናይ ቴክስት ቡክ ኤግዛምፕል ቢኒ ክሳብ መወዳእታ መሪሖም ኣምፅኦሞ ቢኒ ድማ ከምዚ እንድሕር ሂብካዮ ደኣ ዓወት ዳናይ ግድን እዩ ብምባል ድማ ፅቡቅ ዝኾነ ኣወዳድኣ ፊኒሽን ብምርኣይ ቢኒ ኢዝ ባክ ክልተ ውድድር
ኣብ ክልተ ውድድራት ተሳቲፉ ኣሎ ክልቲአን ድማ ቀዳማይ ኮይኑ ተዓዊቱ ኣሎ ስለዚ እዚ ቀዳማይ ምውፃእ ድማ ንሞራሉን ንኮንፊደንስ ናቱ ንላዕሊ ስለ ዘደይቦ ዝቕፅላ ውድድራት ከም አንድ ድሕሪ ወሲዱ ነዛ ዓመት እዚኣ ተኣምር ክንርኢና ፅብቕቲ ቲም ሒዙሎ ናይ ብሓቂ ንቢንያም ክዕውትዎ ዝኽእሉ ጋንታ ኣብ ቢንያም ኣተኪሮም ዝሰርሑ ርኢና ኣለና ውፅኢት ናቱ ድማ ቢንያም ድሕሪ ከም ሰሪሕካሉ ከይሰራሕካሉ እኳ ዝዕወት ተሰሪሕካሉ ድማ ነዚ ይገብረልካ ኮንግራጁሌሽንስ ቢንያም ኮንግራጁሌሽንስ NSN ቲም ናቱ ማለት እዩ ከምኡ ድማ ህዝቢ ኤርትራ እንኳ ሓጎሰካ ኣብ ቅንያት ናይ ፈንቅል ፈናቂሉ ቅድሚት ወፂኡ ሎ ቢንያም እናበልና ናይ ሎማ ርሳብ ዝኾኑ ዲና ላይክ ግበሩ ሸር ግበሩ ይተኹምን ሓሳብኩምን ግደፉ እናበልና ነታ ቪድዮ ናብ ኣወል ትኸይድ ድማ ቆሪፅኩም ስደድውሉ ኢኹም ኣይ ሆፕ ኣወል ድማ መልሲ ክቦ ነዝሓውና